ኣጸቢቐ። ጥራይ ኩን ኣብ ጎነይ፣ ኣይትፋለየኒ። ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ። ክበር እብለካ፣ ክበር እብለካ፣ ኦ ጎይታ ክበር፣ ኦ ጎይታ ክበር፣ ኦ ኢየሱስ ክበር። ኣንታ ዘላለማዊ ኣምላኽ፣ ካብ ዘላለም ንዘላለም እትነብር፣ ቁጽሪ መዓልታት፣ ቁጽሪ ዓመታት ዘይብልካ ዓብዪ ኣምላኽ፣ በዚ ምሸት እዚ ድማ፣ ኦ እግዚኣብሔር ኣምላኽና፣ ንኣኻ ነኽብረካ፣ ንኣኻ ንውድሰካ፣ ንስምካ ልዕል ነብሎ እግዚኣብሔር። ሎሚ ኣገልግሎትና ስምካ ብምጽዋዕ ንጅምሮ፣ ንኣኻ ብምኽባር ንጅምሮ። እግዚኣብሔር፣ ሓለፋ ኩሉ ንስኻ ኢኻ። ንስኻ ኢኻ ኣምላኽና፣ ልዕሊ ኩሉ ካብ ልዕል ዝበለ ዝለዓልካ፣ መዘናን መወዳድርትን ዘይብልካ ኣምላኽና፣ ነመስግነካ ኣሎና። ነመስግነካ ዓብዪ ኣምላኽ። ተባረኽ። ንስኻ በይንኻ ልዕል በል እግዚኣብሔር። በዛ ድሕሪ ቀትሪ እዚኣ እግዚኣብሔር ስምካ ኣብዚ ቦታ እዚ ይግነን። ስምካ ኣብዚ ቦታ እዚ ልዕል ይበል። ወእግዚኣብሔር ኣምላኽና ሎሚ ሓይልኻ ኣብ ማእከልና ይገለጽ። ካብ ምእታውና፣ ካብ ምትእኽኻብና፣ ካብ መጀመርያና መወዳእታና ይጸብቐልና እግዚኣብሔር። ብኽብርኻ ክንምላእ፣ ብሓይልኻ ክንምላእ፣ ወእግዚኣብሔር ብኽብርኻ ክንትንከፍ፣ ለውጥን ምጽንናዕን በረኸትን በዚ ምሸት እዚ ክኸውን ብስም ኢየሱስ ክርስቶስ ጎይታና ኣብ ቅድሜኻ ንቐርብ ኣሎና። እግዚኣብሔር ዓቢ ኢኻ፣ እግዚኣብሔር ህያው ኢኻ፣ እግዚኣብሔር ኣምላኽ ኢኻ፣ ነኽብረካ። ካብ ኩሎም ኣማልኽቲ ንስኻ እትፍለ ኣምላኽ፣ በይንኻ ዝኾንካ ፈጣሪ ኩላ ዓለም፣ ካብቲ ዝኾነ ዘበለ ብዘይ ብኣኻ ዝኾነ ዘየሎ ኣምላኽ ኣማልኽቲ፣ ንጉስ ነገስታት፣ ጎይታ ጎይቶት፣ ጎይታናን ኣምላኽናን ነኽብረካ፣ ነመስግነካ ኣለና፣ ነዕብዮ ኣለና ንስምካ እግዚኣብሔር። ንስኻ ክበር። ሃሌሉያ። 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 ድምፅኻ ኣስምዓኒ፣ ተዛረበኒ። ድምፅኻ ኣስምዓና፣ ተዛረበና። ድምፅኻ ኣስምዓና፣ ተዛረበና። ድምፅኻ ኣስምዓና፣ ተዛረበና። ድምፅኻ ኣስምዓኒ፣ ተዛረበኒ። ድምፅኻ ኣስምዓኒ፣ ተዛረበኒ። ድምፅኻ ኣስምዓና፣ ተዛረበና። ድምፅኻ ኣስምዓና፣ ተዛረበና። እግዚኣብሔር ተዛረብ፣ እግዚኣብሔር ተዛረብ። ንስኻ እንተ ተዛረብካ ይኸውን እዩ። ንስኻ እንተ በልካ ይኸውን እዩ። ንስኻ እንተ ተዛረብካ ክንልወጥ ንኽእል ኢና። እቲ ብእግዚኣብሔር ተማሃረ ናባይ ክመጽእ እዩ ከም ዝበልካ ውድ ኣምላኽ የሱስ ክርስቶስ፣ ንስኻ መሃረና፣ ንስኻ ተዛረበና፣ ድምፅኻ ኣስምዓና እግዚኣብሔር። ድምፅኻ ኣስምዓኒ፣ ተዛረበኒ። ድምፅኻ ኣስምዓኒ፣ ተዛረበኒ። ድምፅኻ ኣስምዓና፣ ተዛረበና። ድምፅኻ ኣስምዓና፣ ተዛረበና። ድምፅኻ ኣስምዓኒ፣ ተዛረበኒ። ድምፅኻ ኣስምዓኒ፣ ተዛረበኒ። እግዚኣብሔር ጎይታ ሰራዊት ኣምላኽና፣ ህዝብኻ ድምፅኻ ይስማዕ። ካባኻ ዝኾነ ድምፂ ይስማዕ። እተን ኣባጊዐይ ድምፀይ ይሰምዓ ኢልካ ጎይታ፣ እተን ኣባጊዕካ ድምፂ ካልእ ክሰምዓ ከለዋ ይገልባ። ድምፅኻ ክሰምዓ ከለዋ ግን ኣየለልያኻ። እግዚኣብሔር ድምፅኻ ከነለሊ ልብና ክፈቶ፣ ኣዒንትና ክፈቶ። እግዚኣብሔር ድምፅኻ ኣስምዓና። ሓቀኛ ዝኾነ ቃል ሃበና እግዚኣብሔር፣ ናትካ ዝኾነ ቃል ሕዋስ ዘይብሉ መንፈሳዊ ጸባ እግዚኣብሔር መግበና። እዚ መዓልቲ እዚ ተዛረበና፣ ቃልካ ኣፍስሰልና። እቲ ሓይሊ ዘለዎ ቃልካ፣ እቲ ዘረስርስ ዝልውጥ ቃልካ ለኣኸልና እግዚኣብሔር። ድምፅኻ ኣስምዓና እግዚኣብሔር ጎይታ ሰራዊት ኣቦ፣ ካባኻ ይሕሸና። ካብ ኣፍካ ክንምገብ ንደሊ ኣለና። እግዚኣብሔር ኣምላኽና ድምፅኻ ስምዓና። እግዚኣብሔር ቃልካ እዩ ዝሕሸና፣ ቃልካ እዩ ዘዋፅኣና። ኣብ ቃልካ ተጻሒፉ ኣሎ፣ ቃለይስ ህያውን መስለጥን እዩ ኢልካ እግዚኣብሔር። ህያው ዝኾነ ቃልካ፣ ዘስልጥ ቃልካ፣ ዝልውጥ ቃልካ፣ ህይወት ዝህብ ቃልካ፣ ዘጸናንዕ ቃልካ፣ ዝተክል ቃልካ፣ ናብ ምስሊ ወድኻ ኣርኣያ የሱስ ክርስቶስ ናብኡ ክንልወጥ ዝገብረና ቃልካ ለኣኸልና እግዚኣብሔር። ብቓልካ ተዛረበና፣ ሕሹኽ በለና እግዚኣብሔር። ኣነ ንህዝበይ ክዛረቦ እየ ዝበልካ እግዚኣብሔር ድምፅኻ ስምዓና። እቲ ካብ ኣፈይ ዝወፅእ ቃለይ ኢልካ እግዚኣብሔር ኣብቲ ኣነ ዝልእኮ ክኸይድ፣ ከምቲ ኣነ ዝደልዮ ኸዓ ከቕንዕን ከስልጥን እዩ ኢልካ። ከምቲ ዝናም ንመሬት መጺኡ ንምድሪ ከየተርከሰ፣ ከምቲ ኣውሊ ውርጪ ኣብ ምድሪ ወሪዱ ንምድሪ ከየተርከሰ ዘይምለስ፣ እቲ ካብ ኣፈይ ዝወፅእ ቃለይ ከዓ ከምኡ ኢልካ እግዚኣብሔር ቃልካ ይምጻእ የረስርሰና። ቃልካ ይምጻእ እግዚኣብሔር ክንፈሪ ዝገብረና። ቃለይ ብኸምኡ ናባይ ኣይምለስን ኢልካ ኢኻ እሞ እግዚኣብሔር ዘስልጥ ቃል ለኣኸልና። ብኸምኡ ዘይምለስ፣ ኣብ ውሽጢ ሰባት ዝኣቱ፣ ዝዘልቕ፣ ኣብ ውሽጢ፣ ኣብ ኣዕጽምቲ፣ ኣብ እንጉዕ፣ ኣብ ውሽጢ ልቢ፣ ኣብ ነፍሲ፣ ኣብ መንፈስ ዘሊቑ ዝኣቱ ዝልውጥ ቃል ሃበና። ሓያል ዝኾነ ቃልካ ሃበና። ካብ ክልተ ዝኣፉ ሰይፊ ዝበልሕ እዩ ቃለይ ከም ዝበልካ እግዚኣብሔር ጎይታ ሰራዊት፣ እንሆ ቃልካ መጺኡ ይለውጠና። ንኣኻ ዘየኽብር ኣብ ኣካላትና፣ ኣብ ህይወትና፣ ኣብ ነፍስና ዝለገበ ብሰይፊ ቃልካ ይበተኽ፣ ብሰይፊ ቃልካ ተቐሊጡ ይኺድ፣ ተወቂዑ ይኺድ። ሓዊ ቃልካ ይብላዓዮ። ቃለይሲ ከም ሓውን ከምቲ ንኸውሒ ሓሸምሸም ዘብል መዶሻን ዶ ኣይኮነን ኢልካ ኣለኻ እሞ ጎይታ፣ ቃልካ ከም ሓዊ ይምጻእ። ቃልካ ከም ዘጽሪ ሓዊ ይምጻልና። ቃልካ ወእግዚኣብሔር ከም ዝቕድስ ሓዊ ኮይኑ ይምጻእ። ንኢሳይያስ ኣብ ኣፉ ተንኪፉ ኣበሳኻ ኣውጻእኩልካ ዝበለ ሓዊ ሕጂ እውን ይተንክፈና። ኣበሳና ዘውፅእ ሓዊ ይተንክፈና። ኣበሳና ዘርሕቕ ሓዊ ይተንክፈና። ሓዊ ቃልካ ይተንክፈና። እግዚኣብሔር ብፍሉይ መገዲ ተራኸበና ኣምላኽና። ከም መዶሻ ዝኾነ ቃልካ እግዚኣብሔር ዝተረረ ዝሕምሽሽ መዶሻ ዝኾነ ከም መዶሻ ኮይኑ እግዚኣብሔር ንኣኻ ዘይእዘዝ ዘበለ ኸንበርክኽ ብስም ኢየሱስ ክርስቶስ ቃልካ ንትዕቢትና ክሰብር፣ ቃልካ ንዘይምእዛዝና ክሰብር፣ ቃልካ ኸንበርክኸና ብስም ኢየሱስ ክርስቶስ ንጽሊ ኣሎና። ቃልካ ናባኻ ኣቢሉ ክስሕበና ብስም ኢየሱስ። ወእግዚኣብሔር ቃልካ ለኣኸልና። እዛ ምሸት እዚኣ ከም ኩለን ምሸታት ሓንቲ መዓልቲ ተባሂላ ተቖጺራ ትሓልፍ መዓልቲ ጥራይ ኣይትኹን። ወእግዚኣብሔር ስኻ ግብርኻ ትገብረላ መዓልቲ ትኹን፣ ምልክት እትሓድገላ ኣብ ህይወትና መዓልቲ ትኹን። ተመሊስና ንዝክራ እግዚኣብሔር ዝረኸበኒ መዓልቲ እንብለላ ትኹነልና። እግዚኣብሔር ድምፅኻ እንሰምዓላ መዓልቲ ትኹነልና። እግዚኣብሔር ጎይታ ሰራዊት ኣቦ ነጥቢ መቐይሮ ህይወትና ትኹን። ናብ ዝኸበረ ናብ ዝለዓለ ክብሪ እግዚኣብሔር ንኣትወላ መዓልቲ ትኹነልና። እግዚኣብሔር ብፍሉይ መገዲ ብፅሓና። ያው ዝኾንካ ኣምላኽና ንደልየካ ኣለና። በዚ ምሸት እዚ ገጽካ ንደሊ። ወእግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። ጎይታ ድኻምና ትፈልጥ ኢኻ። ኣብ ድኻምና ንስኻ እቶ፣ ኣብ ሃጓፍና ንስኻ እቶ። እግዚኣብሔር ኣብቲ ዝኸብደና ንስኻ እቶ፣ ኣብቲ ዓቕሚ የብልናን ዝበልናዮ ሓይልኻ ይገለጽ። ወእግዚኣብሔር ጎይታ ሰራዊት ብሓይሊ ተገለጽ፣ ብኽብሪ ተገለጽ፣ ብኸኣልነትካ ተገለጽ፣ ብስልጣንካ ተገለጽ። ወእግዚኣብሔር ሰባት ኣይንዓቑኻ፣ ከም ዘየለኻ ኣይትኹን፣ ህላውነትካ ርኢ። እግዚኣብሔር ጎይታ ሰራዊት ኣቦ ኣሎ እግዚኣብሔር ክትበሃል፣ እግዚኣብሔር ተኣምራት ክትገብር ብስም ኢየሱስ እጸሊ ኣለኹ። ያው እግዚኣብሔር ኣምላኽና ንደልየካ፣ ንኣኻ ኢና ንደሊ። ወእግዚኣብሔር ንኣኻ እንተዘይረኸብናካ፣ ንስኻ እንተዘይተገለጽካልና፣ ምሳኻ ኢንካውንተር እንተዘይሃለወና፣ ንስኻ እንተዘይተጓነፍካዮ ንህይወትና፣ ከምቲ ዝነበሮ እዩ ዝኸውን። እግዚኣብሔር ተጓነፈና፣ ምትንካፍ ክብርኻ እግዚኣብሔር ይብጽሓና። ንሳኦል ጎይታናን ኣምላኽናን መንፈስ ቅዱስ ምስ ተንከፎ ልቡ ከም ተለወጠሉ፣ ወእግዚኣብሔር ዝልውጥ ልቢ መንፈስካ እግዚኣብሔር ክረኽበና ዝቕይረና እግዚኣብሔር ጎይታ ሰራዊት ህላውነትካ እዩ። ንጳውሎስ ተጓኒፍካ ሓንሳ ንዘላለም ህይወቱ ዝቐየርካ እግዚኣብሔር ንኽብርኻ ዘብቃዕካዮ እግዚኣብሔር ጎይታ ሰራዊት ሎም ምጉናፍ ይኹነልና ምሳኻ። ሎም ምሳኻ ምርኻብ ይኹነልና እግዚኣብሔር ጎይታ ሰራዊት ኣቦ ክንረኽበካ ንደሊ ኣለና። ዘፈር ክዳንካ ክንትንክፍ ንደሊ ኣለና። ገለ ካብቲ ናትካ እግዚኣብሔር ክንምቀል ንደሊ ኣለና። ሕያው መንፈስ ቅዱስ ምጻእ ኣብዚ ቦታ እዚ ንዓ መንፈስ ቅዱስ ንደልየካ ኣለና። መንፈስ ቅዱስ፣ መንፈስ ቅዱስ፣ መንፈስ ክብሪ፣ ብሩኽ መንፈስ ንዓ። ህይወትና ግዛዮ እግዚኣብሔር። ብመስመር ዝከታተሉ ዘለዉ በዛ ሰዓት እዚኣ ሕያው መንፈስ ቅዱስ ኣብ ዘለውዎ ተንክፎም፣ ህይወቶም ይቀየር። ዝኸብዶም ዘበለ የንከራሩ፣ ብስም ኢየሱስ ክርስቶስ ዝኣሰሮም ዘበለ ይበጠስ። ሓይልታት ጸልማት እግዚኣብሔር ኣብ ህይወቶም ዝኣለሞ ዘበለ በዛ ሰዓት እዚኣ ብትኽትኽ ይበል። ሓራ ይኹኑ ከምቲ ዑፍ ካብ መፈንጠራ ሃዳናይ ተምልጥ የምልጡ። ካብ ሓይልኻ ተላዕለ፣ ካብ ምትንካፍካ ተላዕለ፣ ካብ ቃልካ ተላዕለ። ቃልካ ክሰምዑ ከለውሲ ሓይሊ መንፈስካ ህይወቶም ይእተዎ። ብስም ኢየሱስ ክርስቶስ ጎይታ ለውጢ ክኸውን ብስም ኢየሱስ እጽሊ ኣለኹ። ኣብ ህይወቶም ለውጢ፣ ኣብ ታሪኾም ለውጢ፣ ኣብ ናብሮም ለውጢ። ዝበለየ ከምዚ ኣይጠቅምን እዩ ዝተባህለ ነገራቶም ብስም ኢየሱስ ክርስቶስ ምሕዳስ ብመንፈስ ቅዱስ ክኸውን ብስም ኢየሱስ ክርስቶስ እጽሊ ኣለኹ። ጥዕና ዝሰኣኑ ጥዕናኦም ይመለሰሎም ብስም ኢየሱስ። ናትካ እዩ ወእግዚኣብሔር ምጥዓይ ንህዝብኻ ትፈቱ ኢኻ እሞ ሕማም ዘበለ ካብ ህዝብኻ የንከራሩ፣ ጸልማት ዘበለ የንከራሩ፣ ነውሪ ዘበለ የንከራሩ ብስም ኢየሱስ ክርስቶስ። ናትካ ዘይኮነ የንከራሩ ብስም ኢየሱስ። ክብርኻ ይተንክፍ ህዝብኻ፣ ሓይልኻ ይተንክፍ ህዝብኻ፣ ህላውነትካ ይተንክፎ ህዝብኻ፣ ብኢድካ ይተንከፍ ጎይታ። በረኸትካ እግዚኣብሔር ኣብ ህዝብኻ ይለቐቕ ብስም ኢየሱስ። ኣምላኽና እዛ ምሸት እዚኣ እግዚኣብሔር ጎይታ ሰራዊት ኣቦ ፍልይቲ ምሸት ግበረልና። ገጽካ ንደሊ ኣለና። ነቶም ዝደልዩኻ ትርከበሎም ኢኻ። ብልቦም ሓሊኖም ብኹሉ ነፍሶም ብኹሉ ሓይሎም ንዝደልዩኻ ትርከበሎም ኢኻ። ተስፋ ኣቲኻ ኢኻ። ኪዳን ኣለካ እሞ ንዝደልዩኻ ትርከብ ኣምላኽ ኢኻ። ተረኸብ፣ ሎሚ ተረኸብ፣ ከም ቃልካ ተረኸብ፣ ከም ኪዳን ተስፋኻ ተረኸብ እግዚኣብሔር። ህላውነትካ ይፈለጦ ህዝብኻ፣ ምትንካፍካ ይፈለጦ ህዝብኻ። ከም ኳረንቲ ዝሓዞ ይኹን ብህላውነትካ እግዚኣብሔር ጎይታ ሰራዊት ህይወቱ ኩሉ ይገዛእ። ወእግዚኣብሔር ከይተተንከፈ ብኣኻ ኣይኺድ። እግዚኣብሔር ቃልካ ምስ ተምሃርና፣ ንኣኻ ምስ ኣምለኽና፣ ምስ ሰገድና፣ ኣብ መወዳእታ ምሳኻ ክንራኸብ እዩ። ንስኻ ክትትንክፈና እዩ፣ መንፈስካ ክትመልኣና እዩ እሞ እግዚኣብሔር ሎም ምሸት ከምኡ ይኹን ብስም ኢየሱስ። ከምኡ ይኹን ብስም ኢየሱስ። ወእግዚኣብሔር፣ ሃሌሉያ፣ ክብሪ ንበካ። ሎሚ ኦ ጎይታ ናይ ህዝብኻ ሕቶ ክትምልስ ብስም ኢየሱስ እጽሊ ኣለኹ። ገጽካ ዝደሊ ህዝቢ ጠምቶ፣ ካባኻ ዝጽበ ዘሎ ህዝቢ ጠምቶ። ረድኤት ኣብ ምድሪ ዝሰኣነ ናባኻ እንቃዓዲሩ ዝጥምት ዘበለ ኩሉ ጠምቶ። ረዳኢ እግዚኣብሔር ምዃንካ ህዝብኻ እግዚኣብሔር ርግጽ ንሱ ረዳኢ እዩ ክሳዕ ዝብል ርድኣዮ። ወእግዚኣብሔር ነቲ ዝጽበየካ ህዝቢ ተቐባበሎ ብስም ኢየሱስ ክርስቶስ። ጎይታ ንስኻ ከም ካልኦት ኣማልኽቲ ኣይኮንካን። ኣዒንቲ ዝፈጠርካ እዝንኻ ዝገበርካ ኢኻ እግዚኣብሔር። ከም ዘይትሰምዕ ጸማም ኣይኮንካን፣ ኣይጸናዓካን እዩ። ዓይንኻ ጽሩያት እየን፣ ትርኢ ኢኻ እግዚኣብሔር። መከራ ህዝብኻ ትርኢ፣ ጉዳይ ህዝብኻ ትርኢ፣ ዝተሰወረ ኩሉ ትርኢ። ኣብ ቅድሜኻ ኩሉ ከም መዓልቲ ጋህ ዝበለ ቁሉዕ እዩ፣ ዕሩቕ እዩ ብቅድሜኻ እግዚኣብሔር። ኩሉ ህዝብኻ ረእዮ። ኣብ ድኻሙ ተረኸበሉ እግዚኣብሔር፣ ኣብ ጭንቀቱ ተረኸበሉ እግዚኣብሔር፣ ኣብ ዝደልየካ ዘበለ ተረኸበሉ ህዝብኻ ብስም ኢየሱስ ክርስቶስ እጽሊ ኣለኹ። ምንጋፍካ ይኹነሉ እግዚኣብሔር። ኣይትደንጉ እግዚኣብሔር፣ ኣይትደንጉ። ከም ሰብ ኣይትኹን እግዚኣብሔር። ረድኤትካ ኣቐልጥፍ፣ ምሕዋይካ ኣቐልጥፍ፣ ምድሓንካ ኣቐልጥፍ፣ ሰላምካ ኣቐልጥፍ፣ ምሕረትካ ኣቐልጥፍ። እግዚኣብሔር ንጽሊ ኣሎና። ምጻእ ብሓይሊ ብስም ኢየሱስ ክርስቶስ። ነቶም ዝደልዩኻ ኣይትሕፍሮምን ኢኻ እግዚኣብሔር። ብሓቂ ንዝደልዩኻ ትርከበሎም ኢኻ። እንደልየካ ኣሎና እግዚኣብሔር። ብሩኽ ኣምላኽና ተረኸብ፣ ህዝብኻ ተረኸበሉ። ንስኻ ጠበቓ መበለታትን ኣቦ ዘኽታማትን ኢኻ። ንዝጭነቑ ረድኤቶም ኢኻ። ጭንቀት ህዝብኻ ትርኢ ኢኻ። ኦ ጎይታ፣ ብድኻም ክድንግጽ እትኽእል እሙን ሊቀ ካህናት ወዲ ኣምላኽ የሱስ ክርስቶስ፣ ኣብ ድኻም ህዝብኻ ትርከብ ደንጋጺ ኣምላኽ ኢኻ። ኦ ጎይታ ተረኸብ። ነቲ ዝደልየካ ህዝቢ ተረኸበሉ፣ ነቲ ዝጸማእካ ህዝቢ ተረኸበሉ እግዚኣብሔር። ኩሉ ክብሪ ንኣኻ ንበካ። ሎሚ ኸኣ ንዝክር ኣለና እግዚኣብሔር፣ ነታ ዝመጻእናላ ምድሪ ኤርትራ ብስም ኢየሱስ ክርስቶስ ንባርኻ ኣሎና። ብርኽቲ ትኹን እታ ምድሪ፣ ካብ ጻት ንጻት ብመንፈስ ቅዱስካ ትጎልበብ፣ ብኽብርኻ ትጎልበብ። ደመና ክብርኻ የጎልብባ፣ ክብርኻ ይገለጸላ፣ ምድሓና ይምጻእ፣ ምጽንናዓ ይምጻእ፣ ሰላማ ከም ውሕጅ ይደርጓሕ ብስም ኢየሱስ ክርስቶስ። ንሃገርና ናባኻ ነልዕል ኣለና፣ ንህዝብኻ ናባኻ ነልዕሎ ኣሎና። እግዚኣብሔር ምድሓን ይኹነሉ፣ ፈውሲ ይኹነሉ፣ ምጽንናዕ ይኹነሉ፣ ዘመን ይለወጠሉ። እግዚኣብሔር ዘመን ክብሪ ይምጻሉ፣ ዘመን በረኸት ይምጻሉ፣ ዘመን ምጽንናዕ፣ ዘመን ወንጌል ይኹነሉ ብስም ኢየሱስ ክርስቶስ። ንምድርና እግዚኣብሔር ክብርኻ ይሕለፋ። ኣታ ንእስራኤል ዝዘከርካ ዝትዝክር ኣምላኽ ንኤርትራ ዘክር፣ ንህዝብና ዘክር እግዚኣብሔር። እግዚኣብሔር ኣምላኽና፣ ኣብ እስር ቤት ዘለዉ ወገንናን ኣሕዋትናን ንዝክሮም ኣሎና። ኤፋታ ክኾነሎም፣ ምፍታሕ ክኾነሎም ብስም ኢየሱስ ክርስቶስ ጎይታ ንጽሊ ኣሎና። ክሳዕ ሕጂ ብእምነት ጸኒዖም ዘኽበሩኻ ባሮትካ እግዚኣብሔር ስሊኦም ነመስግነካ። ሕጂ ድማ እግዚኣብሔር ተረኸበሎም፣ ኣብ ዘለውዎ ቦታ ተረኸብ። መዓጹ ቤት ማእሰርቲ ከፈት፣ መቑሕ ዘበለ ኩሉ ይውደቕ ብስም ኢየሱስ ክርስቶስ። ብዘይ ፍትሒ እተኣስሩ ዘበሉ ኩሎም ሓርነት ይኹነሎም እግዚኣብሔር። እግዚኣብሔር ኣምላኽና፣ ኣኽራናት ሃገርና፣ ምድርና ኩሉ፣ ወሓይዛትና ኩሉ ይፈወስ፣ ህዝብኻ ይፈወስ። እግዚኣብሔር፣ ኦ ጎይታ፣ ንስኻ ኢኻ ኣምላኽ። ነቲ ህዝቢ እቲ ዝድንግጸሉን ዝርሕርሓሉን እግዚኣብሔር፣ ብቕንዕና ዝመርሖን እግዚኣብሔር ተካኢ ከተልዕል ብስም ኢየሱስ ክርስቶስ ንጽሊ ኣሎና። ኦ ጎይታ፣ ኩሉ ክብሪ ንኣኻ ይኹን እግዚኣብሔር። ንሱዳን ከኣ ንጽሊ ኣሎና። ኦ ጎይታ፣ ብዛ ሰዓት እዚኣ ህዝቢ ሱዳን ኣብ ቅድሜኻ ነልዕሎ ኣለና። መከርኡ ወድኣሉ እግዚኣብሔር፣ መከርኡ ወድኣሉ። ኣውያቱ ስማዕ እግዚኣብሔር። ሞት ካብታ ቦታ እቲኣ እግዚኣብሔር ተወቂዑ ክወፅእ፣ ናይ ሞት መንፈስ፣ ናይ ምቕታል መንፈስ፣ ናይ ዕግርግር መንፈስ ካብ ሱዳን ብስም ኢየሱስ ክርስቶስ ክለቅቕ፣ ናብ ባሕሪ ክጥሕል ብስም ኢየሱስ፣ እታ ምድሪ ክገድፋ፣ ሰላም ዘበስር መልኣኽ ክወርሳ እታ ምድሪ እቲኣ እግዚኣብሔር ምሕረትካ ክትጥምታ፣ ነቶም ኣብኡ ዘለዉ ህዝብናን ንኹሉ ህዝቢ ሱዳንን እግዚኣብሔር ርዳእ። ኣብ ቀርኒ ኣፍሪቃ ሰላም ክኸውን ንጽሊ። ጎይታ ክብሪ፣ ኩሉ ክብሪ ንኣኻ ይኹን። Thank you, Jesus. ጎይታና፣ ኩሉ ሰዓታትና ብምሉኡ ግዜና ጠቕሊልና ኣብ ኢድካ ንህበካ ኣሎና። እግዚኣብሔር ውሰዶ። ፍቓድካ ኣብ ማእከልና ክኸውን ንጽሊ ኣሎና እግዚኣብሔር። ኦ ኢየሱስ፣ ንስኻ ክትከብር ኣነ ትሕት ክብል፣ ንስኻ ክትከብር ኣነ ትሕት ክብል፣ እዚ እዩ ባህገይ። ከምቲ ዮሃንስ መጥመቕ ዝበለካ፣ ንስኻ ክትዓቢ ይግባካ ኢሉ ንኣኻ ዘኽበረካ፣ ኣነ እውን ብግደይ ክበር እብለካ፣ ክበር እብለካ። ከምቲ ዮሃንስ መጥመቕ ዝበለካ፣ ንስኻ ክትዓቢ ይግባካ ኢሉ ንኣኻ ዘኽበረካ፣ ኣነ እውን ብግደይ ክበር እብለካ፣ ክበር እብለካ። ኦ ኢየሱሰይ፣ ንስኻ ክትከብር ኣነ ትሕት ክብል፣ ንስኻ ክትከብር ኣነ ትሕት ክብል፣ እዚ እዩ ባህገይ። ከምቲ ዮሃንስ መጥመቕ ዝበለካ፣ ንስኻ ክትዓቢ ይግባካ ኢሉ ንኣኻ ዘኽበረካ፣ ኣነ እውን ብግደይ ክበር እብለካ፣ ክበር እብለካ። ከምቲ ዮሃንስ መጥመቕ ዘኽበረካ፣ ንስኻ ክትዓቢ ይግባካ ኢሉ ንኣኻ ዘኽበረካ፣ ኣነ እውን ብግደይ ክበር እብለካ፣ ክበር እብለካ። ኦ ኢየሱሰይ፣ ንስኻ ክትከብር ኣነ ትሕት ክብል፣ ንስኻ ክትከብር ኣነ ትሕት ክብል፣ እዚ እዩ ባህገይ። ኦ ኢየሱሰይ፣ ንስኻ ክትከብር ኣነ ትሕት ክብል፣ ንስኻ ክትከብር ኣነ ትሕት ክብል፣ ንሱ እዩ ባህገይ። ከምቲ ዮሃንስ መጥመቕ ዝበለካ፣ ንስኻ ክትዓቢ ይግባካ ኢሉ ንኣኻ ዘኽበረካ፣ ኣነ እውን ብግደይ ክበር እብለካ፣ ክበር እብለካ። ኣነ እውን ብግደይ ክበር እብለካ፣ ክበር እብለካ የሱስ። ኣነ እውን ብግደይ ክበር እብለካ፣ ክበር እብለካ። ኣነ እውን ብግደይ ክበር እብለካ፣ ክበር እብለካ። Thank you. ሃሌሉያ ጂሰስ። ሃሌሉያ። ዘላለማዊ ኣምላኽ፣ ሕያው መንፈስ ቅዱስ፣ ነኽብረካ። ተመስገን እግዚኣብሔር፣ ሎሚ ምሸት ምሳና ስለ ዘሎኻ ንባርኸካ። ከምቲ ንቓለይ ክተግሃሉ እየ ዝበልካ፣ ሕጂ ንቓልካ ትግሃሉ። ጎይታ፣ ኣዒንቲ ልብና ክፈት። ኣብ ውሽጢ ቃልካ ዘሎ ምስጢር ክንሪኦ ክንክእል ምግላጽ ክትበና፣ ብስም ኢየሱስ ክርስቶስ ንጽሊ ኣሎና። ምኽፋት ቃልካ እግዚኣብሔር የብርሃልና፣ ምስትውዓል ምእንቲ ክንረክብ እግዚኣብሔር ርድኣና። ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን። ብሽም ኢየሱስ ኣሜን። ኩልኹም ቅዱሳን ብመስመር ዘለኹም፣ ኣብ ኣጸዱ እውን ዘለኹም፣ ከመይ ቀኒኹም ኣለኹም? ደሓን ዶ ቀኒኹም? ንሓያለ ሰሙናት ኣይተራኸብናን። ኣጋጣሚ መገሻታት ብኣገልግሎት ነይሩኒ። ክብሪ ንኣምላኽ ይኹን። እግዚኣብሔር ረዲኡኒ፣ ኣገልግሎተይ ፈጺመ ኸኣ መጽየ ኣለኹ ብጸጋ ኣምላኽ። ኣብ ዝኸድክዎ ዘበለ ኩሉ ጸሎትኩም ኣይተፈለየንን፣ ጎይታ ኣይተፈለየንን። መጎሱ እናሃበ ካብቲ ዝጽበዮ ንላዕሊ እግዚኣብሔር ገይሩለይ። ክብሪ ንኣምላኽ ይኹን። ብዘመንካ እግዚኣብሔር ክጥቀመልካ ንኽብሩ ካብኡ ዝዓቢ ነገር የለን እሞ፣ እግዚኣብሔር ብኣይ ብድኹም ክጥቀም ስለ ዝፈተወ ንስሙ ባርኾ ኣለኹ። ምሳይ ኮይንኩም ባርኽዎ። ክብሪ ንኣምላኽ ይኹን። ሎሚ ድማ ኣምላኽ ፈትዩና፣ ኣብ ዕድሜና እዛ መዓልቲ እዚኣ ወሲኹና፣ ብምሕረቱ ኢና እዛ መዓልቲ እዚኣ ረኺብናያ። ከምቲ ኣብ ግብረ ሃዋርያት ምዕራፍ 17 ዘሎ፣ ንኹሉ ፍጡር ብህይወት ዘንብሮ ንሱ ምዃኑ ተዛሪቡ ከም ዘሎ፣ ብኡ ኢና እንነብር፣ ብኡ ኢና እንወሳወስ፣ ብኡ ኢና ኸኣ ዘለና ኢልዎ ከም ዘሎ፣ ክብሪ ንኣምላኽ ይኹን። ብጎይታ ንነብር ኣለና፣ እዛ መዓልቲ እዚኣ ኸኣ ንበር ኢሉና። ብጥዕና ብህይወት ንነብር፣ ዝያዳ ኩሉ ኸኣ ኣብ ቤት ኣምላኽ ደው ኢልና፣ ኣብ ዙርያ ቃሉ ኮይንና፣ ኣብ ዘዘለናዮ ቃል ክንሰምዕ ካብ ኣምላኽ፣ እዚ ፍሉይ ጸጋ እዚ፣ እዚ ፍሉይ በረኸት እዚ ስለ ዝኾነልና፣ ክብሪ ንስሙ ይኹን። ኣምላኽ ይመስገን፣ ንሓያለ ግዜ ደው ኢልና ስለ ዝጸናሕና፣ ኣብ ግብረ ሃዋርያት ምዕራፍ 13፣ እቲ ካልኣይ ክፋል ግብረ ሃዋርያት ኢና ነጽንዖ ዘለና፣ ንምርምሮ ዘለና። እግዚኣብሔር ኣብ ዝተፈላለየ ግዜ፣ ብዝተፈላለየ መገዲ ገይሩ ንነፍሲ ወከፍና ኣብቲ ዝሓለፈ እዋናት ተዛሪቡና ኣሎ። ሕጂ እቲ በጺሕናዮ ዘለና ግና የሱስ ክርስቶስ ፍጻሜ ትንቢት ብሉይ ኪዳን ከም ዝኾነ ኢና ክንርኢ። ካብ ጥቕሲ 23 ስጋዕ 37 ዘሎ፣ ስጋዕ ጥቕሲ 22 ዘሎ ርኢናዮ ኢና። እቲ ዝረኣናዮ ብዛዕባ ዳዊት ኢና ርኢና። ዳዊት ንፍቓድ ኣምላኽ ኣገልጊሉ ዝሓለፈ ባርያ ኣምላኽ እዩ። እንደገና እግዚኣብሔር ክምስክረሉ ከሎ፣ ከም ፍቓደይ ዝኾነ እዚ ከም ልበይ ኢሉ ከም ዝመስከረሉ፣ ወዲ እሰይ ኩሉ ፍቓደይ ዝገብር ሰብኣይ እዚ ከም ልበይ ኢሉ እዩ መስኪሩሉ። ኣምላኽ ክምስክረልካ፣ እቲ ዝዓበየ ምስክርነት፣ ምስክርነት ኣምላኽ እዩ እሞ፣ ዳዊት ድኹም ክንሱስ፣ ግናኸ ኣምላኽ መስኪሩሉ ዝብል ርኢና ኔርና። ስለዚ በቲ ድኻሙ ዘይኮነስ፣ በቲ ትሕትና ልቡ ንኣምላኽ ምድላዩ። ሰብ ኩሉ ድኹም እዩ፣ ዳዊት እውን ከማና ድኹም እዩ። ኤልያስ እውን ከማና ድኹም እዩ። ነቢያት ኩሎም ከማና ድኹማት እዮም። ኩሎም ቅዱሳን ደቂ ኣዳም ኣብ ብሉይ ኪዳን ዘለዉ፣ ሓድሽ ኪዳን ዘለዉ ከማና ሰብ ድኹማት እዮም። ግና እቲ ልቦም፣ እቲ ንኣምላኽ ምድላዮም፣ እቲ ከም ፍቓድ ኣምላኽ ክኾኑ ምጽዓቶም፣ ንሱ እዩ ኣብ ቅድሚ እግዚኣብሔር መጎስ ሂብዎም፣ እግዚኣብሔር ካብ ባዕሉ ስለ ዝሓረዮም እዩ ኮይኑሎም እሞ፣ ዳዊት ወዲ እሰይ ከኣ እግዚኣብሔር ካብ ማእከል ህዝቡ ዝሓረዮ ምስ ረኣዮ፣ እቲ ልቡ ኸኣ ከም ፍቓድ እግዚኣብሔር ክኸይድ ዝደሊ፣ ከም ልቢ ኣምላኽ ዝኾነ ሰብ ኮይኑ እግዚኣብሔር ረኺብዎ መስኪሩሉ። ንምንታይ ከም ዝሓረዮ ኣብ ጥቕሲ 23 ምስ በጻሕና ርኢናዮ። ኣምላኽ ከም ተስፍኡ ካብ ዘርኡ ንእስራኤል መድሓኒ፣ ንሱ ኸኣ የሱስ ክርስቶስ ከም ዝመጽእ ካብ ዘርኡ ኣብ ጥቕሲ 23 ግብረ ሃዋርያት 13 ተዛሪቡና ኣሎ። ድሕሪኡ ካብ 23 ጀሚሩ ንኹሉ ስጋዕ 37 ተረኣናዮ። ሃዋርያ ጳውሎስ ኣብታ በጺሕዋ ዝነበረ ኣብ ኣንጾኪያ ትበሃል፣ ኣንጾኪያ ናይ ሶርያ ዘይኮነት፣ እዚኣ ኣንጾኪያ ናይ ጲስድያ፣ ኣብ እስያ፣ ማእከላይ እስያ ዝነበረት ኣንጾኪያ ትበሃል ከተማ፣ ኣብ ቤት መቕደስ ምስ ባርናባስ ምስ ከደ፣ እቶም ህዝቢ፣ "ቃል እንተለኩም እስኪ ንገሩና" ምስ በልዎም፣ ነዊሕ ስብከት ሃዋርያ ጳውሎስ ኣብኡ ሰቢኹ ኣሎ። እቲ ዝሰበኾ ሓደ ብሓደ ንዕኡ ኢና ንሪኦ ዘለና። ሕጂ ብጥቕሲ 23 ጀሚሩ ስጋዕ 37 ከኣ ብዛዕባ እቲ መሲሕ ክገልጸሎም ከሎ፣ የሱስ ክርስቶስ ናይቲ ነቢያት ኣቐዲሞም ዝተዛረቡሉ ትንቢት ፍጻሜ ኣብኡ ከም ዝኾነ፣ ኩሉ እቲ ትንቢት ብሉይ ኪዳን ኣብ የሱስ ክርስቶስ ከም ተፈጸመ፣ ናይ መወዳእታ ጠርዚ ናይ ታሪኽ ደቂ እስራኤል የሱስ ክርስቶስ ከም ዝኾነ፣ ንዕኡ ይጽበይዎ፣ እቲ መሲሕ ክመጽእ ከድሕኖም ይጽበይዎ ነይሮም። ከም ዝመጸ፣ መድሓኒኦም ንሱ ከም ዝኾነ እዩ ኣብቲ ጽሑፍ ዝምስክረሎም። ስለዚ ትኽ ኢልና ኣብቲ መልእኽቲ ቅድሚ ምእታውና፣ እቲ ጽሑፍ ካብ 23 ኣትሒዙ ዘሎ ክንሪኦ ኢና እሞ፣ የሱስ ክርስቶስ ንሱ ፍጻሜ ናይ ብሉይ ኪዳን ትንቢት ከም ዝኾነ ክንሪኦ ኢና። ኣብ ጥቕሲ 23፣ ኣምላኽ ከም ተስፍኡ ካብ ዘርኡ ንእስራኤል መድሓኒ፣ ንሱ ኸኣ የሱስ ኣተንስአ። ጥቕሲ 24፣ ቅድሚ ምምጽኡ እውን ዮሃንስ ንኹሉ ህዝቢ እስራኤል ጥምቀት ንስሓ ሰበኸ። ዮሃንስ ከኣ ጉይኡ ክፍጽም ከሎ፣ ኣነ መን ምዃነይ ይመስለኩም ኣሎ? ኣነስ ንሱ ኣይኮንኩን። እንሆ ደኣ ኣነ ኣሳእኑ ካብ ኣእጋሩ ንምውጻእ ዘይበቅዕ፣ ንሱ ብድሕረይ ይመጽእ ኣሎ በለ። ኣቱም ኣሕዋትና፣ ደቂ ዓሌት ኣብርሃምን ኣብ ማእከልኩም ዘለዉ ንኣምላኽ ዝፈርሁን፣ ክልተ ዓሌት ኣብቲ ኣኼባ ከም ዝነበሩ ኣቐዲምና ተዛቲናሉ ኣሎና። ክልተ ዓሌት፣ ውሉድ ኣብርሃም፣ ዓሌት ኣብርሃም ዝኾኑ፣ ካልኦት ከኣ ንኣምላኽ ዝፈርሁ፣ ካብ ኣብርሃም፣ ካብ ነገደ ይሁዳ፣ ካብ እስራኤል ዘይኮኑ፣ ኣይሁዳውያን ዘይኮኑ፣ ግን ጵሮሰሌት ተባሂሎም ዝጽውዑ ንኣምላኽ ዝፈርሁ ኣብ ቤት መቕደስ ተረኺቦም፣ ኣብታ ኣንጾኪያ ናይ እስያ ተረኺቦም የምልኹ ከም ዝነበሩ ኢና ርኢና። ስለዚ እቶም ኦድየንስ፣ እቶም ዝዛረቦም ዘለዉ ህዝቢ፣ ኣብ ጥቕሲ 26፣ ኣቱም ኣሕዋትና ደቂ ዓሌት ኣብርሃምን ኣብ ማእከልኩም ዘለዉ ንኣምላኽ ዝፈርሁን ኢሉ ክልቲኦም ከም ዘለዉ። እዚ ቃል ምድሓን እዚ ናባታትና እዩ እተላእከ ኢልዎም። ኣብ ጥቕሲ 27፣ እቶም ኣብ የሩሳሌም ዝነብሩ ምስ መኳንንቶም ንኡ ስለ ዘይፈለጥዎ፣ ነቲ ብሰንበት ዘንብብዎ ቃል ነቢያት ብፍርዶም ፈጸምዎ። ንሞት እትኸውን ምኽንያት ሓንቲ እኳ ምስ ሰኣኑሉ፣ ክቐትሎ ንጲላጦስ ለመንዎ። ነቲ ብዛዕባኡ እተጻሕፈ ዘበለ ምስ ፈጸሙ፣ ካብ ዕንጨይቲ ኣውሪዶም ኣብ መቓብር ኣእተውዎ። ኣምላኽ ግና ካብ ምዉታት ኣተንስኦ። ነቶም ካብ ገሊላ ናብ የሩሳሌም ምስኡ ዝደየቡ፣ ሕጂ ኸኣ ኣብዚ ህዝቢ እዚ ምስክሩ ኮይኖም ዘለዉ ብዙሕ መዓልቲ ተራእዮም። ከምቲ ኣብ ካልኣይ መዝሙር፣ "ንስኻ ወደይ ኢኻ፣ ኣነ ሎሚ ወለድኩኻ" ዝብል ጽሑፍ ዘሎ፣ ኣምላኽ ንየሱስ ኣተንሲኡ፣ እቲ ነቦታትና እተዋህቦም ተስፋ ንኣና ንደቆም ከም ዝፈጸሞ፣ ንሕና ድማ ነበስረኩም ኣሎና። ከም ብሓድሽ ናብ ጥፍኣት ከም ዘይምለስ ከኣ፣ ካብ ምዉታት ኣተንሲእዎ እዩ እሞ፣ እቲ ቅዱስን እሙንን በረኸት ዳዊት ክወሃበኩም እዩ በለ። ምእንትዚ ኣብ ካልእ መዝሙር ከኣ፣ "ንቕዱስካ ጥፍኣት ክርኢ ኣይትህቦን ኢኻ" ይብል እዩ። ዳዊት ብዘመኑ ንፍቓድ ኣምላኽ ምስ ኣገልገለ ዓረፈ፣ ናብ ኣቦታቱ እውን ተጸንበረ፣ ጥፍኣት ከኣ ረኣየ። እቲ ኣምላኽ ዘተንስኦ ግና ንሱ ጥፍኣት ኣይረኣየን ይብለና። ክብሪ ንኣምላኽ ይኹን። እዚ ዘንበብናዮ ሕጡብ ጽሑፍ ኣዝዩ ዘደንቕ ብዙሕ መልእኽቲ ኣብ ውሽጡ ዓቑሩ ዘሎ፣ ከምዚ ዘይተዳህሰሰ እሞ ኣብ ውሽጡ ብዙሕ ዓይነት ሚነራላት ዘለዎ ምድሪ። ልክዕ ከምኡ እዩ። እዚ ጥቕሲ እዚ ከንብቦ ከለኹ ኣብ ውሽጡ መዓት ነገር ዝሓዘ እዩ። ብጠቕላላ ክንሪኦ ከለና ግን ሃዋርያ ጳውሎስ የሱስ ክርስቶስ እቲ መሲሕ ናይ ብሉይ ኪዳን ትንቢት ፍጻሜ፣ ኩሉ ትንቢት ኣብኡ ከም ተፈጸመ እናብርሀ፣ ነቶም ዝሰምዕዎ ዝነበሩ ሰማዕቱ ካብ እስራኤል ዝኾኑ ነቲ ትንቢት ከኣ ዝፈልጥዎ ክገልጸሎም ከሎ ኢና ንርኢ። ክብሪ ንኣምላኽ ይኹን። እቲ ኣብ ብሉይ ኪዳን ተጻሒፉልና ዘሎ ታሪኽ ደቂ እስራኤል ናይ መወዳእታ ጠርዙ ምግላጽ እቲ መሲሕ የሱስ ክርስቶስ ምዃኑ ኣቐዲምና ዘቲናሉ ኣሎና። እቲ ታሪኽ ደቂ እስራኤል ጥራይ ዘይኮነ፣ እቶም ኩሎም ትንቢታትን መጻሕፍቲ ሕግን መዝሙራትን ብሉይ ኪዳን እውን ምምጻእ እቲ መሲሕ እዮም ዘበስሩ። ወይ ብኻልእ ኣበሃህላ፣ ኩሎም እቶም ጽሑፋት ብሉይን ሓድሽን ናብቲ ዝመጽእ መሲሕ የሱስ ክርስቶስ እዮም ዘመልክቱ። ኣብ ወንጌል ዮሃንስ ምዕራፍ 5 ካብ ጥቕሲ 39 ጎይታናን መድሓኒናን የሱስ ክርስቶስ ኩሉ ጽሑፋት ብሉይ ኪዳን ናብኡ ከም ዘመልክት፣ ነቲ ጽሑፋት ብሉይ ኪዳን ዝምርምርዎ ዝነበሩ ጸሓፍትን ፈሪሳውያንን ከምዚ ኢልዎም፣ "ናይ ዘላለም ህይወት በተን ጽሑፋት ትረኽቡ እናመሰለኩምሲ ትምርምርወን ኣለኹም። ንሳተን ከኣ ብዛዕባይ እየን ዝምስክራ" ኢሉ፣ እተን ናይ ብሉይ ኪዳን ጽሑፋት ኩለን ምልክተን ዘርጊሐን ከርእያ ከለዋ ናበይ ከም ዘመልክታ እተን ጽሑፋት ክንርእየን ከለና፣ ብሉይ ኪዳን ክንምርምሮ ከለና፣ ሓድሽ ኪዳን እውን ማእከል ናይ መጽሓፍ ቅዱስ ኩሉ ኣብ መወዳእታ ተጠቕሊሉ ናብ የሱስ ክርስቶስ ዘመልክት፣ እቲ ናይ መወዳእታ ጠርዚ፣ እቲ ናይ መወዳእታ፣ እቲ ማእከል የሱስ ክርስቶስ ከም ዝኾነ እዩ ዝነግረና። ኩላተን እተን ጽሑፋት ብዛዕባይ እየን ዝዛረባ ኢሉ ጎይታ የሱስ ኣብኡ ተዛሪቡ ኣሎ። ነቢያት ብሉይ ኪዳን እቲ ኣምላኽ ንደቂ እስራኤልን ንዓለም ብምልእታ ከድሕን ዝግለጽ ኣቐዲሞም እቶም ነቢያት ደጋጊሞም ነጊሮም ነበሩ። ምምጻእ እቲ መሲሕ ድማ ክልተ ሳዕ ከም ዝኸውን እዮም እቶም ነቢያት ብሉይ ኪዳን ዝነገሩ። ክልተ ሳዕ ከም ዝመጽእ እዮም ነጊሮም። ክልቲኡ ምጽኣት እቲ መሲሕ ከኣ ኣብ በበይኑ ግዜን ብበበይኑ ዓይነት መገድን ከም ዝኸውን ኣቐዲሞም እቶም ነቢያት፣ እቶም ሕግታት፣ እቶም መዝሙራት ብንጹር እዮም ኣፍሊጦም። እቶም ኣይሁዳውያን ነቲ ጽሑፍ ብሉይ ኪዳን ክምርምርዎ ከለዉ ግና፣ ነቲ ቀዳማይን ነቲ ካልኣይን ምጽኣት እቲ መሲሕ ፈላልዮም ክፈልጥዎ ኣዝዩ እዩ ኣሸጊርዎም ዝነበረ። ምኽንያቱ እቲ ትንቢት እቶም ቅዱሳን ነቢያት ዝተነበይዎ በቲ ሓደ ሸነኹ እቲ መሲሕ ክመጽእ ከሎ ኣብ ጻዕብ ኣድጊ ተወጢሑን ትሑት ኮይኑን ሓንቲ ከም ዘይብሉ ከም ድኻ ኮይኑን ከም ባርያ ኮይኑን ከም ዝመጽእ፣ ኣብ ኢድ ዓመጽቲ ከም ዝወድቕ፣ መከራ ከም ዝጸግብ፣ ስለ ሓጢኣት ኩላ ዓለም ከኣ በጃ ከም ዝሓልፍ፣ ከም ዝመውት ኮይኑ ከም ዝመጽእ እዮም ዝነግሩ ነይሮም እቶም ትንቢታት። በቲ ካልኣይ ሸነኹ ድማ እቲ መሲሕ ክመጽእ ከሎ ከም ንጉስ ነገስታት፣ ከም ጎይታ ጎይቶት፣ ኣብ ኣድጊ ተወጢሑ ዘይኮነስ ኣብ ኣምበላይ ፈረስ ተወጢሑ፣ ክቕተል ዘይኮነስ ሕነ ክፈድን ክፈርድን ከም ዝመጽእ እዮም እቶም ነቢያት ዝነገሩ። ስለዚ ክልቲኡ እዚ ትንቢት ክንሪኦ ከለና፣ እቲ መሲሕ ክመጽእ ይብሉ፣ ኣመጻጽኡ ግና ብኽልተ ዓይነት መገዲ ከም ዝመጽእ ኣብቲ ጽሑፍ ይርእይዎ እሞ፣ እቶም ናይ ብሉይ ኪዳን ተመሃሮ ነቲ መጽሓፍ ክምርምርዎ፣ ብዛዕባ እቲ ምምጻእ እቲ መሲሕ ከመይ ከም ዝኸውን ክምርምሩ ከለውስ ተደናጊሮም፣ ኣየናይ ዓይነት ኣመጻጽኣ እዩ ዝመጽእ ፈልዮም ክፈልጥዎ ኣዝዩ እዩ ከቢድዎም ነይሩ። ስለዚ እቶም ኣይሁዳውያን ነዚ ክልቲኡ ኩነት ኣመጻጽኣ እቲ መሲሕ ምርድኡ ስለ ዝጨነቖም፣ ነቲ መሲሕ ብትሕትና ከም ዝመጽእን ከም ባርያ ኮይኑ ከም ዝመጽእን ስለ በደለኛታትን ዓመጽትን ከም ዝመውት ዝነግር ትንቢት ኩሉ ሸለል ኢሎሞ፣ ክቕበልዎ ኣይከኣሉን፣ ኣይተቐበልዎን። በዚ ምኽንያት ድማ የሱስ ክርስቶስ ወዲ ኣምላኽ መሲሕ ኮይኑ ንምድሓኖም ኣብቲ ቀዳማይ ምጽኣቱ መልክዕ ባርያ ወሲዱ፣ ሰብ ኮይኑ ስጋ ለቢሱ ብትሕትና ንምድሓኖም ምስ መጸ ኣይተቐበልዎን። ኣመጻጽኡ ከምቲ ኣብ ኣእምሮኦም ዝነበረ ስእሊ ስለ ዘይነበረ ነጺጎሞ። ንሶም ዝጽበይዎ ዝነበሩ ንጉስ ነገስታት፣ ጎይታ ጎይቶት፣ ሕነ ክፈድየሎም፣ ክዋጋኣሎም፣ ሓራ ክገብሮም ካብ ግዝኣት ሮም፣ ካብቶም ዝሕይልዎም ሓይሉ፣ ካብ ከባቢኦም ዕረፍቲ ክህቦም፣ ከም ንጉስ፣ ከም ዓቢ መድሓኒ፣ ከም ፈራዲ፣ ከም ሕነ ዝፈዲ ይጽበይዎ ስለ ዝነበሩ፣ ከም በጊዕ፣ ከም ገንሸል፣ ከም ባርያ ኮይኑ ክመጽእ ከሎ፣ ምስቲ ኣብ ኣእምሮኦም ዝጸንሐ፣ ከጽንዕዎ ዝጸንሑ፣ ክጽበይዎ ዝጸንሑ ስለ ዘይተላገበሎም፣ ስለ ዘይተቓደወ፣ ነቲ መሲሕ ክመጽእ ከሎ ኣይተቐበልዎን፣ ነጺጎሞ። ከም ዝነጽግዎ ኣቐዲሙ እቶም ነቢያት እውን ነጊሮም ነይሮም እዮም። ኣብ ወንጌል ዮሃንስ ምዕራፍ 1 ይነግረና፣ ካብ ጥቕሲ 10 ጀሚርና እንተርኢናዮ፣ ኣብ ዓለም ነበረ ይብለና ብዛዕባ የሱስ። ዓለም እውን ብእኡ ኾነት፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ ናብ እስራኤላውያን፣ እቶም ናቱ ኸኣ ኣየለለይዎን፣ ኣይተቐበልዎን ይብለና። ኣይተቐበልዎን፣ ነደቕቲ ዝነዓቕዎ እምኒ ይብለና። ተናዒቑ፣ ከም እተናዓቀ እምኒ፣ ከም ዘይጠቅም፣ ንመንደቕ ዘይከውን፣ ኣይረብሕን እዩ ተባሂሉ እምኒ ከም ዝድርበ፣ ከም ዝጓሓፍ፣ ከም ዝነዓቕ። ነቲ መሲሕ ክመጽእ ከሎ ኣየለለይዎን፣ እቲ ንምድሓኖም ዝመጸ ንሱ ምዃኑ ኣይፈለጥዎን እሞ ኣይተቐበልዎን፣ ነጸግዎ። ነጺጎሞ ጥራይ ዘይኮነ ተቃወምዎ። ምቅዲሙ ዝነገሮ የሱስ ክርስቶስ ልክዕ ነቲ ትንቢታት ብምሉኡ መሊእዎ እዩ። ብምሉኡ ነቲ ትንቢታት ፈጺምዎ እዩ። ልክዕ ከምዚ ናይ ጎይታ ገይሩ ክዛረብ ዝኽእል፣ ኣቐዲሙ ክዛረብ፣ ንነገራት ከይኮነ ነጊሩስ ክኸውን ዝኾነሉ ኣብ ሰማይ ኮነ ኣብ ምድሪ ወላ ሓደ የለን፣ ብጀካ እግዚኣብሔር ጎይታና። ንሱ ጥራይ እዩ ናይ ዝመጽእ ዝፈልጥ፣ ናይ ዝመጽእ ዝነግር፣ ዝመጽእ እንታይ ከም ዝኸውን ዝፈልጥ። ብዘይካ ህያው እግዚኣብሔር ኣምላኽ እስራኤል ካልእ ዋላ ሓደ የለን። ኣቐዲሙ ነጊሩስ ከምቲ ኣቐዲሙ ዝነገሮ ዝኾነሉ ብጀካ እግዚኣብሔር ካልእ የለን። ቃል ኣምላኽ ሓቂ እዩ፣ ናይ ኣምላኽ እዩ ኢልና ክንቅበሎ ከለና፣ ከምቲ እተባህለ ከምኡ እግዚኣብሔር ከምቲ ዝበሎ ስለ ዝኾነ እዩ። ስለዚ ኩሎም እቶም ትንቢት ሓደ ክልተ ኢልና እንተጸብጸብናዮም ከም እተፈጸሙ፣ ኣብ ሓድሽ ኪዳን ከመይ ኢሎም ከም እተፈጸሙ እቶም ኣብ ብሉይ ኪዳን ዝተነግሩ ይነግረና። ኣብነት ክኾነና ገለ ገለ ትንቢታትን እቲ ፍጻሜታቶምን ክንርኢ ኢና። ኣብ ትንቢት ክነግረና ከሎ እቲ መሲሕ፣ እቲ መድሓኒ ክመጽእ ከሎ ካብ ሰበይቲ ከም ዝውለድ፣ ካብ ሰበይቲ ከም ዝመጽእ፣ ካብ ዘርኢ ሰበይቲ ከም ዝመጽእ ነጊሩና ኣሎ። ኣብ ዘፍጥረት ምዕራፍ 3 ጥቕሲ 15። እታ ናይ መጀመርያ ወንጌል ኣብ መጽሓፍ ቅዱስ ኣብ ዘፍጥረት እያ ዘላ። እዚኣ ፕሮ ኢቫንጌሎኦ ይብልዎ እቶም ግሪኻውያን። ፕሮ ኢቫንጌሊኦ ኣቐዲሙ ቀዳማይ ወንጌል፣ ወንጌል ከይመጸ ከሎ ኣቐዲሙ ዝተነግረ ወንጌል ዘፍጥረት ምዕራፍ 3 ጥቕሲ 15 እዩ። ከምዚ ኸኣ ይብል፣ ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርኣን ከኣ ጽልኢ እተክል ኣለኹ። ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኾንኡ ክትነክስ ኢኻ በሎ ይብለና። ኣብዚ እቲ መጀመርያ ኣዳም ምስ ወደቐ ካብ ገነት ክስጎግ ከሎ እግዚኣብሔር ነታ ሰበይቲ እቲ መርገም እንታይ ከም ዝኾነ ክነግራ ከሎ ኣብቲ መንጎ ኣብ ጥቕሲ 15 ንሰይጣን ክረግሞ ከሎ ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ እዛ ዘርእን ከኣ ጸልኢ እተክል ኣለኹ ኢሉ ይዛረብ። ንሱ እቲ ዝመጽእ ዘርኢ ካብ ኣዳም ዝመጽእ ዘርኢ ንሱ ንኣኻ ርእስኻ ክጭፍልቐካ እዩ ኢሉ ትንቢት ነጊሩ። ካልእ ወሲኹ ኣብ ትንቢት ኢሳይያስ ምዕራፍ 7 ጥቕሲ 14 እውን ኢሳይያስ ከምዚ ኢሉ ተነቢዩ፣ ስለዚ እግዚኣብሔር ባዕሉ ትእምርቲ ክበኩም እዩ፣ እንሆ ድንግል ክትጠንስ ወዲ ኸኣ ክትወልድ እያ፣ ስሙ እውን ኣማኑኤል ክትሰምዮ እያ ኢሉ ካብ ድንግል ካብ ሰበይቲ እቲ መሲሕ ከም ዝውለድ፣ ኣማኑኤል ከም ዝውለድ፣ ካብኣ ከም ዝወጽእ እቲ መድሓኒ ኣቐዲሙ ብኣፍ ኢሳይያስ ገይሩ ተዛሪቡ ነይሩ። እዚ ኸኣ ተፈጺሙ። ንሱ ግሩም መካር፣ ብርቱዕ ኣምላኽ፣ ኣቦ ዘላለም፣ መስፍን ሰላም ከም ዝስመ እተነግረ ትንቢት ክንርኢ ከለና፣ እቲ ሕፃን ኣብ ኢሳያስ ምዕራፍ 9 ጥቕሲ 6፣ ሕፃን ተወሊዱልና፣ ወዲ ተዋሂቡና እዩ እሞ፣ እቲ ግዝኣት ኣብ መንኩቡ እዩ፣ ስሙ እውን ግሩም መካር፣ ብርቱዕ ኣምላኽ፣ ኣቦ ዘላለም፣ መስፍን ሰላም ክስመ እዩ። ህፃን ተወሊድልና፣ ህፃን ኮይኑ ከም ዝመጽእ፣ ከም ዝውለድ፣ ወዲ ተዋሂብና፣ ተባዕታይ ውሉድ ከም ዝኸውን ኣቐዲሙ ብኢሳይያስ ተነጊሩ ነይሩ። ካብኡ ሓሊፉ እውን ኣብ ቤትልሔም ይሁዳ ከም ዝውለድ፣ ኣብ ቤትልሔም ይሁዳ ከም ዝውለድ ኣቐዲሙ ተነጊሩ ነይሩ። ከምዚ ክብል ኣብ ሚክያስ ምዕራፍ 5፣ ትንቢት ሚክያስ 5ይ ጥቕሲ 2፣ ግናኸ ኣቲ ኣብ ማእከል ኣሽሓት ይሁዳ ዝነኣስኪ ቤትልሔም ኤፍራታ፣ እቲ ምውፅኡ ካብ ጥንቲ ካብ ዘለኣለም ዝኾነ ካብ እስራኤል ገዛኢ ዝኸውን ካባኺ ክወፀለይ እዩ ኢሉ ኣብ ቤትልሔም ኤፍራታ እቲ ህፃን ከም ዝውለድ ነጊሩ ኣቐዲሙ። ኣብ ወንጌል ማቴዎስ ምዕራፍ 2 ጥቕሲ 1 እንተርኢና፣ የሱስ ብዘመን ንጉስ ሄሮዶስ ኣብ ቤትልሔም ናይ ይሁዳ ምስ ተወልደ፣ እንሆ ሰብ ጥበብ፣ እቲ እተወልደ ንጉስ ኣይሁድ ኣበይ ኣሎ? ኮኸብ ኣብ ምብራቕ ርኢና እሞ ክንሰግደሉ መጺና እናበሉ ካብ ምብራቕ ናብ ኢየሩሳሌም መጹ። ኣብ ቤትልሔም ናይ ይሁዳ ከም ዝውለድ፣ ካብ ዘርኢ ኣብርሃም ከም ዝመጽእ እተነግረ ትንቢት ከኣ ኣብ ዘፍጥረት ምዕራፍ 12 ካብ ጥቕሲ 2 ጀሚርና እንተርኢናዮ፣ ኩሎም ዓሌታት ምድሪ ካባኻ ካብ ዘርእኻ ዝኾኑ ብኣኻ ክባረኹ እዮም ከም ዝበሎ፣ ንኹሎም ዓሌታት ምድሪ በረኸት ዝኸውን ካብ ዘርኢ ኣብርሃም ከም ዝመጸ እቲ ትንቢት ተነግረ ከም ተፈጸመ ኣብ ዘፍጥረት ምዕራፍ 12 ዘሎ ኣብ ገላትያ 3ይ ምዕራፍ ጥቕሲ 16 ፍጻሚኡ ይነግረና። ከምዚ ይብል፣ እቲ ንኣብርሃምን ንዘርኡን እተነግረ ተስፋ ድማ ንሓደ ከም ዝበሃል ንዘርእኻ፣ ንሱ ኸኣ ክርስቶስ እዩ እምበር ንብዙሓት ከም ዝበሃል ነዝርእቲ ኣይብልን እዩ። ንዘርእኻ እዩ ዝብሎ። እቲ ዘርእኻ ኢልዎ ዘሎ ካብ ኣብርሃም ዘርኢ ዝመጽእ ንሱ ሓደ የሱስ ክርስቶስ፣ ንብዘላ ምድሪ ኸኣ ንኹሎም ዓሌታት ምድሪ በረኸት ዝኸውን ንሱ ምዃኑ ይነግረና። ካብ ዳዊት ከም ዝኾነ፣ ካብ ኣብርሃም ከም ዝኾነ ኣብ ወንጌል ማቴዎስ ምዕራፍ 1 ጥቕሲ 1 እውን መጽሓፍ ወለዶ የሱስ ክርስቶስ ወዲ ዳዊት ምስ በለ ወዲ ኣብርሃም ይብል። ካብ ዘርኢ ኣብርሃም ከም ዝኸውን ነጊሩ። ዘገርም ነገር እዩ። ካብ ኣብርሃም ጀሚርካ ክሳዕ የሱስ ክርስቶስ ዝመጽእ ኣሽሓት ዓመታት እዩ ሓሊፉ ማለት እዩ። ስለዚ እዚ ኣሽሓት ዓመታት ክሓልፍ ከሎ ዘርኢ ኣብርሃም ተሓልዩ ክሳዕ የሱስ ክርስቶስ ዝመጽእ እግዚኣብሔር ብዘደንቕ ብተኣምር ንእስራኤል ሓልዩ እቲ መድሓኒ ካብኡ ክመጽእ እግዚኣብሔር ስለ ዝመደቦ በቲ ዝመደቦ ግዜ ካብ ዘርኢ ኣብርሃም የሱስ ክርስቶስ ተወሊዱ። ክብሪ ንኣምላኽ ይኹን። ካብ ዘርኢ ያዕቆብ ከም ዝኸውን እውን ተነጊሩ። ብዳዊት ገይሩ ብያዕቆብ፣ ካብ ዘርኢ ያዕቆብ ከም ዝኸውን ኣብ ዘሁልቁ ምዕራፍ 24 ጥቕሲ 17 በለዓም ክንበ ከሎ ብዛዕባ ምምጻእ የሱስ ክርስቶስ ካብ ዘርኢ ያዕቆብ ከም ዝኸውን፣ ካብ እስራኤል ከም ዝኸውን ተዛሪቡ። ከምዚ ኢሉ፣ በለዓም እስራኤላዊ ኣይኮነን፣ ግን ንኣምላኽ ዝደሊ ሰብ እዩ ነይሩ። ድሓር እኳ ተዓንቂፉ መገዱ ዝሰሓተ ሰብ እንተኾነ፣ እቲ መጀመርያ ግና መንፈስ ኣምላኽ ወሪድዎ ይንበ፣ ይነግር ነይሩ እዩ። ኣብ 24 ዘሁልቁ ጥቕሲ 17 "እርእዮ ኣለኹ" ኢሉ። ሕጂ ደኣ ኣይኮነን፣ "እጥምቶ ኣለኹ፣ ግናኸ ቀረባ ኣይኮነን። ካብ ያዕቆብ ኮኸብ ይወፅእ፣ ካብ እስራኤል ከኣ በትሪ መንግስቲ ትትንስእ። ንሳ ንመሳፍንቲ ሞኣብ ትወቅዕ፣ ንኹሎም ደቂ መዕገርገርቲ ትጭፍልቖም" ኢሉ ይዛረብ። ካብ እስራኤል፣ ካብ ያዕቆብ ኮኸብ ይወፅእ፣ ካብ እስራኤል ከኣ በትሪ መንግስቲ ትትንስእ ኢሉ የሱስ ክርስቶስ ካብ ነገድ እስራኤል ከም ዝመጽእ ነጊሩ። ካብ ዘርኢ እሰይ ከም ዝኸውን እውን ኣቐዲሙ ነጊሩ ነይሩ። ካብ ዳዊት፣ ኢሳያስ ምዕራፍ 11 ካብ ጥቕሲ 1 ስጋዕ 5 እንተርኢና፣ ካብቲ ኹሩት ጉንዲ እሰይ ከኣ ሓደ ጠጥዒ ክጭብጭብ እዩ፣ ሓደ ጨንፈር እውን ካብ ሱሩ ፍረ ክፈሪ እዩ። ኣብ ልዕሊኡ ድማ መንፈስ እግዚኣብሔር፣ መንፈስ ጥበብን ኣእምሮን፣ መንፈስ ምኽርን ሓይልን፣ መንፈስ ፍልጠት እግዚኣብሔርን ፍርሃቱን ክዓርፍ እዩ። ታሕጓሱ ኣብ ፍርሃት እግዚኣብሔር እዩ። ዓይኑ ከም እትርእዮ ኣይክፈርድን፣ እዝኑ ከም እትሰምዖ ኸኣ ኣይክብይንን እዩ። ግናኸ ንድኻታት ብጽድቂ ኺዳኒ፣ ነቶም ዓቃላት ምድሪ ኸኣ ብቕንዕና ኽብይን፣ ብበትሪ ኣፉ ንምድሪ ኽወቕዓ፣ ብመንፈስ ከናፍሩ ድማ ንረሲኣን ክቐትሎም እዩ። ጽድቂ ኸኣ ቅናት ሕቑኡ፣ እምንነቱ እውን ማዕጥቆ ምሕኩልቱ ክኸውን እዩ ኢሉ። እቲ መሲህ ካብ ጉንዲ እሰይ፣ ካብ ዘርኢ ዳዊት፣ ካብ እሰይ ከም ዝመጽእ፣ እቲ መድሓኒ መንፈስ እግዚኣብሔር ኣብኡ ኮይኑ ንምድሓን ከም ዝመጽእ ይነግረና። ኣብ ሉቃስ ምዕራፍ 3 ጥቕሲ 32 የሱስ ክመጽእ ከሎ ኸኣ ካብ ዘርኢ ዳዊት ከም ዝመጸ ይነግረና። ክብሪ ንኣምላኽ ይኹን። ኣብ ኤርምያስ ምዕራፍ 23 እውን እቲ መሲሕ ካብ ዘርኢ ዳዊት ከም ዝኸውን፣ እንሆ ንዳዊት ጻድቕ ጨንፈር ዘተንስኣለን መዓልታት ይመጻ ኣለዋ። ንሱ ነጊሱ ክገዝእ ክቐንዖ ድማ እዩ። ኣብታ ሃገር ከኣ ክፈርድን ጽድቂ ከውጽእን እዩ ይብል ብዛዕባ ጎይታናን መድሓኒናን የሱስ ክርስቶስ። ንሱ ናይ ዘለኣለም ንጉስ ኮይኑ ብጽድቂ ከም ዝፈርድ፣ ሓደ ግዜ ኣብ ዝፋን ኣቦኡ ዳዊት ከም ዝቕመጥ፣ ኣብ ምድሪ ን1000 ዓመት ከም ዝነግስ፣ ኣብቲ ናይ መወዳእታ ኣብ ዝፋን ዳዊት ተቐሚጡ ንምድሪ ሰላም ከም ዘምጽእ፣ ንጉስ ሰላም ኮይኑ ከም ዝነግስ ብዛዕባ እቲ መሲሕ ይዛረብ። እዚ ነገር እዚ ኣብ ማቴዎስ ምዕራፍ 1 ጥቕሲ 1 ከነንብብ ከለና፣ መጽሓፍ ወለዶ የሱስ ክርስቶስ ምስ በለ ወዲ ዳዊት እዩ ዝብሎ። እቲ ሮያሊቲ፣ እቲ ናይ ንግስነት መዓርጉ ክነግር ከሎ ወዲ ዳዊት እዩ ዝብሎ። ክብሪ ንኣምላኽ ይኹን። ከም መዓርግ መልከ ጼዴቅ ንዘለኣለም ሊቀ ካህን ኮይኑ ከም ዝመጽእ ኣቐዲሙ ተነጊሩ ነይሩ። ካህን ከም ዝኸውን፣ ናይ ሰማይ ካህን ኮይኑ ኣብታ ዘይትረአ ቅድስቲ መቕደስ ብደም ዲበላታት ዘይኮነ፣ ብደም ኣርሑ ዘይኮነ፣ ብደም ርእሱ ኣብታ መቕደስ ኣትዩ ዝረኣየልና ዘሎ ካህንና ከም ዝኾነ ኣቐዲሙ ቀደም ብነቢያት ተነጊሩ ነይሩ። ኣብ ሓድሽ ኪዳን ከኣ ከም ተፈጸመ ሃዋርያት ነጊሮምና ኣለዉ። ኣብ መዝሙር ዳዊት 110 ጥቕሲ 4 መልከ ጼዴቅ ኮይኑ፣ መዓርግ መልከ ጼዴቅ ሊቀ ካህን ኮይኑ ከም ዝመጽእ ኣብኡ ነጊሩ ኣሎ። እግዚኣብሔር ንስኻ ከም ስርዓት መልከ ጼዴቅ ንዘለኣለም ካህን ኢኻ ኢሉ መሓለ፣ ኣይጠዓስን ከኣ ይብል ኣብ መዝሙር ዳዊት 110 ጥቕሲ 4። እዚ ቃል እዚ ተደጊሙ ኣብ ዕብራውያን 6ይ ምዕራፍ ኣብ ሓድሽ ኪዳን ይነግረና። ንሳ ድማ ከም መልህቕ ነፍሲ ድልድልትን ጽንዕትን እያ እሞ፣ ናብቲ የሱስ ከም መዓርግ መልከ ጼዴቅ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣተዎ ውሽጢ እቲ መጋረጃ እተእትወና ተስፋ ኣላትና ኢሉ ይዛረብ። ክብሪ ንኣምላኽ ይኹን። ካልእ ትንቢት ኣብ ጻዕብ ኣድጊ ተወጢሑ ንየሩሳሌም ከም ዝኣቱ ኣቐዲሙ ብነቢያት ተነጊሩ ነበረ። ኣብ ዘካርያስ ምዕራፍ 9 ጥቕሲ 9፣ ኣቲ ጓል ጽዮን ኣዚኺ ተሓጎሲ፣ ኣቲ ጓል የሩሳሌም እልል በሊ፣ እንሆ ንጉስኪ፣ ንሱ ጻድቕ መድሓንን ትሑትን እዩ። ኣብ ኣድጊ፣ ኣብ ጻዕብ ኣድጊ ተወጢሑ ናባኺ ይመጽእ ኣሎ ኢሉ ዘካርያስ ቅድሚ 500 ዓመት ኣቢሉ ነቲ ህዝቢ ብትንቢት ኣፍለጦ። እዚ ኸኣ ኣብ ቃል ኣምላኽ ብጻዕብ ኣድጊ ተወጢሑ ከም ዝመጸ፣ ኣብ የሩሳሌም ከም ዝኣተወ፣ ሆሳና፣ ሆሳና፣ ብስም ዳዊት ዝመጽእ ብሩኽ እዩ፣ ይርሓሰና፣ ንጉስና ይኹን፣ ይርሓሰና፣ ሆሳና፣ ሆሳና እናበሉ ናብ የሩሳሌም ከም ዝኣተወ፣ ጻዕብ ኣድጊ ተወጢሑ እቲ ትንቢት ከም ተፈጸመ ኣብ ሓድሽ ኪዳን ይነግረና። ካልእ ዘገርም ስፐሲፊክ ዝኾነ፣ ይሁዳ ኣሕሊፉ ከም ዝህቦ ኣቐዲሙ ብነቢያት ተነጊሩ ነበረ። ይሁዳ ኣሕሊፉ ከም ዝህቦ ኣብ መዝሙር ዳዊት 41 ጥቕሲ 9፣ እወ፣ እቲ ዝእመኖ እንጌራይ ዝበልዐ ፈታውየይ እኳ ሸኾናይ ኣልዓለ፣ እንጌራይ ዝበልዐ ፈታውየይ ሸኾናኡ ኣልዓለለይ ኢሉ፣ እቲ ፈታዊኡ ምስኡ ዝነበረ ከም ዝጠልሞ ብትንቢት ኣብ መዝሙር ዳዊት ተነግረ። ንሱ ድማ ተፈጸመ። ኣብ ዮሃንስ ምዕራፍ 13 ጥቕሲ 18 እቲ ትንቢት ከም ተፈጸመ የሱስ ክርስቶስ ባዕሉ ይነግር። ኣነ ነቶም ዝሓረኽዎም እፈልጦም እየ፣ ብዛዕባ ኩልኹም ኣይኮንኩን ዝዛረብ ዘለኹ ኢልዎም ጎይታ ንደቂ መዛሙርቱ። ግናኸ እቲ ጽሑፍ ምእንቲ ክፍጸምሲ፣ እቲ እንጌራይ ዝበልዕ ሸኾናይ ኣባይ ኣልዓለ ዝበሎ ኮነ ኢሉ ብዛዕባ ይሁዳ ይዛረብ። እቲ ንየሱስ ኣሕሊፉ ክህቦ ዝተወዓዓሎ መጠን ገንዘብ ክንደይ ከም ዝኸውን ኣቐዲሞ ኣፍለጠ። ዘገርም እዩ። ብኽንደይ መጠን ገንዘብ የሱስ ክርስቶስ እቲ መሲሕ ኣሕሊፉ ከም ዝወሃብ ኣቐዲሙ ብነቢያቱ ዘርዚሩ ነጊሩ ነይሩ። ብዲተይል እዩ ነጊሩ። ኩሉ ከም ዝውለድ፣ ከም ዝከሓድ፣ ከም ዝቕተል፣ ሆሳዕና ተባሂሉ ንየሩሳሌም ከም ዝኣቱ፣ ኣብ ኣድጊ ከም ዝውጣሕ፣ እዚ ኩሉ ዲተይል ተጸብጺቡ ነቢያት ኣቐዲሞም ቅድሚ ኣሽሓት፣ ቅድሚ ኣማኢት ዓመታት ዝነገርዎ ትንቢታት ብዛዕባ እቲ መሲሕ ክፍጸም ከሎስ ቃል ንቓል ከይተዛነፈ ኣብ የሱስ ክርስቶስ ክኸውን ከሎ ንርኢ። እግዚኣብሔር ኣይጋገን እዩ። እግዚኣብሔር ቃሉ ሓቂ እዩ። ቃሉ ኣይልወጥን እዩ። ቃሉ ይእመን እዩ። ከምቲ ናቱ ገይሩ ዝተዛረቦ እሞ ዝኾነሉ ዋላ ሓደ የለን ብዘይካ እግዚኣብሔር። ንሱ ኣምላኽ ስለ ዝኾነ፣ ናይ ዝመጽእ ስለ ዝፈልጥ፣ ካብ ዘለኣለም ንዘለኣለም ኩሉ ስለ ዝፈልጦ፣ መጨረሻን መወዳእታን ናይ ዓለም ስለ ዝፈልጥ፣ ጀማሪ ነገራት ንሱ፣ ደምዳሚ ነገራት ከኣ ንሱ ስለ ዝኾነ፣ እቲ ኣብ ማእከል ዘሎ ዝኸውን ኩሉ ናይ ታሪኽ ተቖጻጻሪ ንሱ ስለ ዝኾነ፣ ንኹሉ ከም ፍቓዱን ከም ሓይሉን ገይሩ ክቕልሶ ስለ ዝኽእል፣ እዚ ኩሉ እቲ ትንቢት ሓደ ብሓደ ሓንቲ ከይተዛነፈት፣ እቲ ብዛዕባ እቲ መሲሕ እተነግረ ኣብ የሱስ ክርስቶስ ከም ተፈጸመ ኢና እንርኢ። እቲ 30 ቅርሺ፣ ን30 ቅርሺ ከም ዝሽየጥ፣ ን30 ብሩር ከም ዝሽየጥ ኣቐዲሙ ዘካርያስ ኣብ ትንቢቱ ኣብ ምዕራፍ 11 ኣብ ጥቕሲ 12ን 13ን ነጊሩ ከምዚ ኢሉ፣ ኣነ ድማ ንዒንትኹም ባህ እንተ ኣቢለኩምሲ ዋጋ ይሃቡኒ፣ እንተ ዘይኮነስ ሕደግዎ በልክዎም። ንሳቶም ንዋጋይ 30 ብሩር መዘኑ። እግዚኣብሔር ከኣ ነቲ ዝገምገሙለይ ክቡር ገምጋም ናብ ሰራሕ መሬት ደርብዮ በለኒ። ረእይዎ፣ እተን ዝተገምገማ 30 ብሩር ንይሁዳ ዝተዋህባ ንየሱስ ክርስቶስ ክሸጦ ከሎ 30 ብሩር፣ 30 ሲቃል እዩ ተቐቢሉ። ከምዚ ብዘካርያስ ዝተነግረ። እንደገና እተን 30 ብሩር ከዓኒ ንርእሱ ይተጠቐመለን ይሁዳ፣ ደርቢወን እዩ ናብ ቤት መቕደስ። ምስ ረኸብወን ከኣ፣ እቶም ዝረኸብወን ካህናት ጸሓፍትን ከኣ፣ እዚ ናይ ደም ገንዘብ እዩ ኢሎም መቓብር እዮም ገዚኦምሉ። ንኣህዛብ ዝቕበረሉ፣ ድኻ ዝቕበረሉ መቓብር እዮም ዓዲጎም። ኣብዚ ዘካርያስ ክዛረብ ከሎ እግዚኣብሔር ከኣ ነቲ ዝገምገሙለይ ክቡር ገምጋምሲ ናብ ሰራሕ መሬት ደርብዮ ኢልኒ። ኤግዛክትሊ ንርእሱ ይተጠቐመሉን ዘካርያስ። እቲ 30 ብሩር ናብ ሰራሕ መሬት ደርቢዎ። ኣነ ድማ ነቲ 30 ብሩር ወሲደ ኣብ ቤት እግዚኣብሔር ናብቲ ሰራሕ መሬት ደርቤኽዎ ይብል። እዚ ኸኣ ቃል ብቓል ኣብ ይሁዳ ከም ተፈጸመ ቃል ኣምላኽ ይነግረና። ይሁዳ ንየሱስ ክርስቶስ ን30 ከም ዝሸጦ፣ እቲ መሸጢኡ ድማ መቓብር ድኻታት ከም ተዓደገሉ፣ ኣብ ቤት መቕደስ ከም ዝደርበዮ ይነግረና። እግዚኣብሔር ንዘካርያስ እንታይ ኢልዎ? ነቲ 30 ብሩር ኣብ ቤት መቕደስ ደርብዮ ኢልዎ። ትንቢታዊ ዝኾነ ነገር እዩ ዝዛረብ ነይሩ ማለት። ስለዚ ትንቢት ኩሉ ከም እተፈጸመ ንርኢ። ኣብ ራእይ ዮሃንስ ኩሉ ትንቢት ናብ የሱስ ክርስቶስ፣ ብዛዕባ የሱስ ክርስቶስ ከም ዝምስክር፣ ቃል ኣምላኽ ብዛዕባ የሱስ ክርስቶስ ከም ዘምስክር፣ ኩሉ ናብኡ ከም ዘመልክት ኣብ ራእይ ዮሃንስ ምዕራፍ 19 ጥቕሲ 10 ከምዚ ኢሉ ይምስክር። እቲ መልኣኽ ናብ ዮሃንስ ምስ መጸ፣ ምስ ነገሮ፣ ራእይ ምስ ኣርኣዮ፣ ዮሃንስ ከኣ ነቲ መልኣኽ ክሰግደሉ ፍግም በለ። እቲ መልኣኽ ከኣ እንታይ ከም ዝበሎ ብጥቕሲ 10፣ ኣነ ኸኣ ክሰግደሉ ኢለ፣ ኢሉ ዮሃንስ፣ ናብ ቅድሚ ኣእጋሩ ፍግም በልኩ። ንሱ ድማ ከይትገብሮ ተጠንቀቕ ምስ በለ፣ ድሕሪኣ ዘላ ሓረግ፣ ምስክር የሱስ እቲ መንፈስ ትንቢት እዩ እሞ ይብል። ምስክር የሱስ እቲ መንፈስ ትንቢት እዩ። እቲ ትንቢት ብዛዕባ የሱስ እዩ ዝምስክር። እቲ መንፈስ ብዛዕባ የሱስ እዩ ዝምስክር። ኣብ ብሉይ ኪዳን ዝነበሩ ቅዱሳን ሓዲሩ ዝመስከረ መንፈስ ቅዱስ ብዛዕባ የሱስ እዩ መስኪሩ። ደሓር ኣብ ሓድሽ ኪዳን ኣብ ሃዋርያትን ነቢያትን ዝወረደ መንፈስ ብዛዕባ የሱስ እዩ መስኪሩ። ኣባይን ኣባኻትኩምን ዘሎ መንፈስ፣ መንፈስ ሓቂ ኸኣ ብዛዕባ የሱስ እዩ ዝምስክር። ናብ የሱስ እዩ ዝወስደና፣ ምስ የሱስ እዩ ዘፋልጠና፣ ንኡ እዩ ዘኽብር፣ ናብ ሓቂ ኣቢሉ ናብ የሱስ ከኣ ይመርሓና። ክነግር ከሎ ብዝረኣየ ዮሃንስ፣ ምስክር የሱስ እቲ መንፈስ ትንቢት እዩ እሞ፣ ኣነስ ከማኻን ከምቶም ምስክር የሱስ ዝሕዙ ዘለዉ ኣሕዋትካን ባርያየ፣ ንኣምላኽ ደኣ ስገድ በለኒ ይብል። ክብሪ ንኣምላኽ። እዞም ኣብ ላዕሊ ዝጠቐስናዮም ካልኦት እውን ኣብዚ ዘይጠቐስናዮም ኣብ ብሉይ ኪዳን ተጻሒፎም ዘለዉ ትንቢታት ከምቲ ኣቐዲሞም ዘፍለጥዎ ኮይኖም ከይተዛነፉ ብትኽክል ኣብ የሱስ ክርስቶስ እቲ መሲሕ ተፈጺሞም እዮም። እዚ ድማ የሱስ ክርስቶስ ንሱ እቲ በዓል ናዝሬት፣ እቲ እስራኤል ንነዊሕ ግዜ ካብ መከርኦም ከድሕኖም ዝጽበይዎ ዝነበሩ ሓቀኛ መሲሕ እስራኤልን መድሓኒ ዓለምን ከም ዝኾነ እዩ እዚ ጽሑፋት ትንቢት ዘረጋግጸልና። ክብሪ ንኣምላኽ ይኹን። የሱስ ክርስቶስ ፍጻሜ ትንቢት ብሉይ ኪዳን እዩ። ክብሪ ንኣምላኽ። ካብዚ ቀጺልና ንሪኦ በብሓደ ጳውሎስ እውን እናዘርዘረ እቲ ትንቢት ኩሉ ኣብ የሱስ ክርስቶስ ከም ተፈጸመ እናዘርዘረ እናቐጸለ ይኸይዱ። ኣብ ጥቕሲ 23 ክንርኢ ከለና ሃዋርያ ጳውሎስ ንኽልቲኡ ታሪኻውን ትንቢታውን ጽሑፋት ብሉይ ኪዳን ኣብ ሓደ ጠርኒፉ እዩ ተዛሪቡሎም ዘሎ። ታሪኻዊ ፍጻሜን ትንቢታዊ ፍጻሜን ንኽልቲኡ ኣብ ታሪኽ ዘሎን ኣብ ትንቢት ዘሎን ጥቕልል ኣቢሉ ኣብዚ ጥቕሲ 23 ነጊሩ ኣሎ። እቲ ታሪኻዊ ሓቂ ንየሱስ ክርስቶስ ካብ ዘርኢ ዳዊት ከም ዝመጸ ዝነግር ጽሑፍ ክኸውን ከሎ፣ እቲ ትንቢታዊ ሓቂ ድማ ነቢያት ብመንፈስ ቅዱስ ተመሪሖም ብዛዕባ እቲ መድሓኒ ዝተዛረብዎ ቃል እዩ ዘመልክት። ስለዚ ታሪኻውን ትንቢታውን ኩሉ ኣማሊኡ ንኹሉ ጽሑፋት ፈጺሙ ኣብ ርእሱ ዘርኣየ የሱስ ክርስቶስ እዩ። ስለዚ የሱስ ክርስቶስ እቶም ኣቐዲሞም ነቢያት ብሉይ ኪዳን እተነበይሉ፣ ተዛረቡሉ፣ ጽሑፋት ዝመስከረሉ፣ መዝሙራት ዝመስከርሉ፣ ሕግታት ዝመስከርሉ መሲሕ ንሱ እቲ መድሓኒ እዩ። እቶም ኣምላኽ ኣብ ብሉይ ኪዳን ዝሃቦም ተስፋታት ኩሎም ብዛዕባ የሱስ ክርስቶስ፣ ኣብ የሱስ ክርስቶስ ሓቂ ኮይኖም ተፈጺሞም እዮም። ስለዚ ኢና ንመጽሓፍ ቅዱስ ከይመሳመስና፣ ከምዝን ከምትን ከይበልና፣ ዋጋ ዕዳጋ ከየእተና፣ ቃል ኣምላኽ እዩ ኢልና ብምሉእ ልብና ኣሚንና ንቕበሎ። ሃዋርያ ጳውሎስ ስብከቱ ብምቕጻል ትንቢታዊ ፍጻሜ ዝኾነ ኩሉ ነገር ይነግር። ሓደ ካብቲ ትንቢታዊ ፍጻሜ ክነግር ከሎ ኣብ 23 ብዛዕባ ዮሃንስ መጥመቕ እተነግረ ትንቢት ከም እተፈጸመ ይነግር። 23 ጥቕሲ ኣብ ምዕራፍ 13 ግብረ ሃዋርያት፣ ኣምላኽ ከም ተስፍኡ ካብ ዘርኡ ንእስራኤል መድሓኒ፣ ንሱ ኸኣ የሱስ ኣተንስአ ምስ በለ፣ ቅድሚ ምምጽኡ እውን ዮሃንስ ንኹሉ ህዝቢ እስራኤል ጥምቀት ንስሓ ሰበኸ ይብል። ዮሃንስ መጥመቕ ቀቅድሚ ጎይታ ጸራጊ መገዲ ኮይኑ ከም ዝመጽእ ኣቐዲሞም ነቢያት ብሉይ ኪዳን ኣፍሊጦም ነበሩ። ኣብ ኢሳያስ ምዕራፍ 40 ኬድና እንተረኣናዮ፣ ካብ ጥቕሲ 3 ጀሚርና ኢሳያስ ከምዚ ኢሉ፣ ድምፂ ኣዋጂ ይኣውጅ፣ መገዲ እግዚኣብሔር ኣብ በረኻ ኣዳልዉ፣ ኣብ ምድሪ ኣጻምእ ከኣ ንኣምላኽና ጽርግያ ኣቕንዑ። ሽንጭሮ ዘበለ ልዕል ይበል፣ ኩሉ ኣኽራንን በረኽትን ድማ ለጠቕ ይበል። ቄናን ይቕናዕ፣ ድንኩር ከኣ ሰጥ ዝበለ ስፍራ ይኹን። ኣፍ እግዚኣብሔር ተዛሪቡ እዩ እሞ፣ ክብሪ እግዚኣብሔር ክግለጽ፣ ኩሉ ስጋ ከኣ ሓቢሩ ክርእዮ እዩ ኢሉ ተነበየ። ብዛዕባ ምጽኣት ዮሃንስ፣ እቲ ዮሃንስ ዝገብሮ ከኣ እንታይ ከም ዝኾነ ይዛረብ። ንኣኽራን ልዕል ዝበለ ለጠቕ ክብል፣ እቲ ትሕት ዝበለ ልዕል ክብል፣ እቲ ቄናን ክቐንዕ ኣዋጅ ክእውጅ መጺኡ። ምኽንያቱ ብድሕሪኡ ክብሪ እግዚኣብሔር ክግለጽ፣ ኩሉ ስጋ ከኣ ሓቢሩ ክርእዮ ስለ ዝኾነ፣ ብዛዕባ ዮሃንስ ተዛሪቡ ኣሎ። ሚልክያስ፣ ትንቢት ሚልክያስ ሳልሳይ ምዕራፍ ጥቕሲ 1 እውን ብዛዕባ ዮሃንስ ተዛሪቡ። እንሆ ኣነ ልኡኸይ እልእኽ ኣለኹ፣ ንሱ ቐቅድመይ መገዲ ክጸርግ እዩ። ብኡ ብኡ ኸዓ እቲ ትደልይዎ ጐይታ ናብ መቕደሱ ክመጽእ እዩ። እቲ ትናፍቕዎ መልኣኽ ቃል ኪዳን እንሆ ይመጽእ ኣሎ ይብል እግዚኣብሔር ጐይታ ሰራዊት ይብል። እንሆ መልኣኸይ ቀቅድሜኻ ልእኽ ኣለኹ፣ መገዲ ዝጸርግ ልእኽ ኣለኹ። ድሕሪኡ ብኡ ንብኡ ድሕሪኡ ኸዓ እትደልይዎ ጐይታ ናብ መቕደሱ ክመጽእ ኢሉ ብዛዕባ እቲ መሲሕ ድሕሪ እቲ ዮሃንስ ምምጽኡ ተኸቲሉ ከም ዝመጽእ ነቢ ሚልክያስ ተነብዩ። እዞም ብነቢ ኢሳይያስን ብነቢ ሚልክያስን እተነግሩ ክልተ ትንቢታት ድማ ቃል ንቓል ከይተዛነፉ ብትኽክል ኣብ ዮሃንስ መጥምቕ ተፈጺሞም እዮም። ጥምቀት ዮሃንስ ከጠምቕ ከሎ ጥምቀት ንስሓ እዩ ዘጠምቕ ዝነበረ። ቄናን ይቕናዕ፣ ድንኩር ሰጥ ይበል፣ ኣኽራን ትሕት ይበል፣ ለሰታት መዓሙቕ ዝኾነ ኸዓ ሜዳ ይኹን እናበለ እናመስከረ ልቢ እቲ ህዝቢ ክቐንዕ፣ ከም ድንኩር ዝኾነ፣ ከም ኣኽራን ልዕል ዝበለ፣ ከም ዓሚቕ ዝተሓተ ሽንጭሮ ዝኾነ፣ ኩሉ ልቢ ነቲ ዝመጽእ ክብሪ ምእንቲ ክዳሎ ኢሉ ጥምቀት ንስሓ እናሰበኸ ዮሃንስ ዝመጸ። ጥምቀት ዮሃንስ ጥምቀት ንስሓ እዩ ኢልናዮ። ኣብቲ ግዜ እቲ ናይ ክርስትያናት ጥምቀት ኣይተጀመረን እዩ ዝነበረ። ምኽንያቱ ጥምቀት ክርስትያናት ምስ ሞትን ትንሳኤን የሱስ ክርስቶስ እተተሓሓዘ እዩ። ጥምቀት ዮሃንስ ግን ምስ ሞትን ትንሳኤን የሱስ ክርስቶስ ዝተተሓሓዘ ኣይኮነን። ጥምቀት ንስሓ ናይ ምቕናዕ ስብከት እዩ ዮሃንስ ዝሰበኸ። ኣብቲ ዮሃንስ ዘጥምቐሉ ዝነበረ ዘመን እውን ገና እቲ ህይወት ክርስትና ዝበሃል ኣይተጀመረን እዩ ዝነበረ። ጥምቀት ዮሃንስ ምልክት ምንጻህ ካብ ሓጢኣት ኮይኑ እዩ ዘገልግል ዝነበረ። እቶም ሓጢኣቶም ተኣሚኖም ብንስሓ ካብ ሓጢኣቶም ዝምለሱ ዝነበሩ ሰባት ምልክት ምንጽሆም ክኸውን ብዮሃንስ ኣብ ማይ ዮርዳኖስ ይጥመቑ ነበሩ። ምልክት እዩ ዝነበረ። ዮሃንስ መጥምቕ ንእስራኤላውያን ክንስሑ፣ ልቦም ነቲ ዝመጽእ ክብሪ፣ ነቲ ዝመጽእ መሲሕ፣ ነቲ ዝመጽእ መድሓኒ ከዳልዉ እዩ ዝጽውዖም ዝነበረ። ነስተውዕል። ኩሉ ግዜ ንስሓ ዝብል ቃል፣ ንስሓ ንምሕረትን ንምድሓንን፣ ንምድሓን ሰብን ቅድመ ኩነትን ኣውራ ነገርን ከም ዝኾነ፣ ንስሓ ኣዝዩ ኣገዳሲ፣ ኣብ ብሉይ ኪዳን ይኹን ኣብ ሓድሽ ኪዳን፣ ምንሳሕ ዝብል ምምላስ፣ መገድኻ ምቕያር፣ ኣተሓሳስባኻ ምቕያር፣ ትኸዶ ዝነበረካ መገዲ ሓዲግካ ናብ ኣምላኽ ምምላስ፣ መገዲ ጥፍኣት ሓዲግካ መገዲ ጽድቂ ምድላይ፣ ብገፋሕ መገዲ ምምልላስ ሓዲግካ በታ ጸባብ መገዲ፣ በታ ጸባብ ማዕጾ ምእታው፣ ንስሓ ዝብል ኣብ ብሉይ ኪዳን ይኹን ኣብ ሓድሽ ኪዳን መሰረት ንምድሓን፣ መሰረት ንምምሕረት ከም ዝኾነ ነቕርበሉ። ብርግጽ ዮሃንስ እቲ መሲሕ የሱስ ኣይነበረን። መሲሕ ኣይኮነን ነይሩ። እቲ ብኣምላኽ እተዋህቦ ሓላፍነት ግና ቀቅድሚ እቲ መሲሕ ክጎይ፣ ቀቅድሚ እቲ መሲሕ እናኸደ መገዲ ነቲ መሲሕ ክጸርግ፣ መገዲ ነቲ መሲሕ ከዳሉ እዩ ዮሃንስ ዝተላእከ። ዮሃንስ መጥምቕ ኢድ ኣምላኽ ኣብ ልዕሊኡ ነበረት። ሓይሊ ኣምላኽ በርቲዑ ኣብ ልዕሊኡ ይሰርሕ። መንፈስ ኣምላኽ ኣብ ልዕሊ ዮሃንስ ኣበርቲዑ ይሰርሕ ነበረ። ብብርቱዕ ስብከት ከኣ እዩ ዝሰብኽ ነይሩ። ሓያል ዝኾነ ኮንቪክት ዝገብር፣ ንሰባት ዝረትዕ፣ እናነደደ ብመንፈስ ቅዱስ ዮሃንስ ንስሓ ዝሰብኽ ዝነበረ። ኣብ ዘመኑ ዝነበሩ ኸኣ ክቡር ነቢ፣ ዓቢ ነቢ ናይ ዘመኑ፣ እቲ ናይ መወዳእታ ነቢ ናይ ብሉይ ኪዳን ዮሃንስ መጥምቕ እዩ። ከም ነቢን ከም ልኡኽ ኣምላኽን ገይሮም ከኣ እቶም ህዝቢ ተቐቢሎሞ ነበሩ። እናነደደ ብሓዊ መንፈስ ቅዱስ እዩ ዘገልግል ዝነበረ። ሰባት በቲ ኣብኡ ዝግለጽ ዝነበረ ጸጋን ሓይልን ርእዮም፣ ንሱ እቲ መሲሑ ኸይብልዎ፣ ኸይደናገሩ ይፈርህ ስለ ዝነበረ ድማ፣ ደጋጊሙ ንሱ እቲ መሲሕ ከም ዘይኮነ የፍልጦም ነበረ። ኣሕሚሙ እዩ ዝነግሮም ዝነበረ። ብመንፈስ ቅዱስ ተመሊኡ ብሓይሊ ነቲ ቃል ይሰብኮ ስለ ዝነበረ፣ ንስሓ ይሰብኽ ስለ ዝነበረ፣ ሰባት ከኣ ብስብከቱ ይርትዑ ስለ ዝነበሩ፣ ሓይሊ ኣምላኽ ኣብኡ ክርእይዎ ከለዉ፣ ምስቲ ዝጽበይዎ ዝነበሩ መሲሕ ከየመዓራርይዎ እሞ፣ ንዮሃንስ መሲሕ ኢሎም ከይሸምዎ ደልዩ፣ ኣሕሚሙ፣ ደጋጊሙ እቲ መሲሕ ከም ዘይኮነ ይነግሮም ነበረ። ኣብ ጥቕሲ 25 ክነግረና ከሎ ሃዋርያ ጳውሎስ ኣብቲ ስብከቱ ከምዚ ኢሉ፣ "ኣነ መን ምዃነይ ይመስለኩም ኣሎ?" ኢሉ ዮሃንስ። "ኣነስ ንሱ ኣይኮንኩን፣ ንሱ ኣይኮንኩን፣ እቲ መሲሕ ኣይኮንኩን። ሓይሊ ክግለጽ ኣባይ ስለ ዝረኣኹም፣ ኢድ እግዚኣብሔር ኣብ ልዕለይ ስለ ዝረኣኹም፣ ተኣምራት ስለ ዝረኣኹም፣ እቲ ቃል ሓይሊ ዘለዎ ከም ሓዊ ኮይኑ ካብ ኣፈይ ወፂኡ ኣብ ውሽጥኹም ስለ ዝረትዓኩም፣ እቲ መሲሕ እዩ ከይትብሉኒ፣ ኣነስ ንሱ ኣይኮንኩን። እንሆ ደኣ ኣነ ኣሳእኑ ካብ ኣእጋሩ ንምውፃእ ዘይበቅዕ፣ ንሱ ብድሕረይ ይመጽእ ኣሎ" ኢሉ ተኣመነ። ዮሃንስ መጥምቕ እቲ መሲሕ ከም ዘይኮነ ደጋጊሙን ኣበርቲዑን ኣሕሚሙን እዩ ነቲ ህዝቢ ዘፍለጦ። ዮሃንስ ኣዝዩ፣ ኣዝዩ ትሑት ሰብ እዩ ዝነበረ። ዮሃንስ መጥምቕ ኣብ ዘመኑ እኳ ኣዝዩ ዓብዪ ነቢ እንተነበረ፣ ኣነ ዓብየ ኢሉ ግና ርእሱ ኣየልዓለን። ምልክት ናይ ኣምላኽ ዝኾኑ ሰባት እንፈልጦም ብትሕትንኦም እዩ። ብትሕትንኦም እዩ። ኣምላኽ ስለ ዝተጠቐመሎም፣ ሓይሊ ኣምላኽ ኣብ ህይወቶም ስለ ዝተገልጸ፣ እግዚኣብሔር ብኢዶም ዓብዪ ተኣምራት ስለ ዝገበረ፣ ንርእሶም ከም ገለ ይቖጽርዋ ኣይነበሩን። ትሑታት እዮም ነይሮም። ኣብዚ ዘመንና ምልስ ኢልና እንተረኣና፣ ኣምላኽ ይጥቀመልና እዩ። ሓይሊ ኣምላኽ ኣባና ኣሎ ዝብሉ ሰባት ግና ክዕበዩ ከለዉ፣ ኣነ ክብሉ ከለዉ ኢና ንርኢ። ሓቀኛ ነቢ፣ ሓቀኛ ኣገልጋሊ ኣምላኽ፣ ሓቀኛ ጽውዕ ኣምላኽ ብትሕትኑ እዩ ዝፍለጥ። ንኣምላኽ ብምግዝኡ እዩ ዝፍለጥ። ንኣምላኽ ብምኽባሩ እዩ ዝፍለጥ። ከምዚ ዮሃንስ ዝበሎ፣ ንሱ ክኸብር፣ ንሱ ክዓቢ፣ ኣነ ግና ክትሕት ይግባእ እዩ። ርእሱ ኣየልዓለን። እቶም ብዘመኑ ዝነበሩ ዓበይቲ ኣይሁድ እኳ ዕብየቱ ክነግርን ምስቲ መሲሕ ርእሱ ከወዳድርን ደፊኦሞ እዮም። ቻለንጅ ገይሮሞ እዮም። ንስኻ ምስቲ መሲሕ ማዕረ ኢኻ ክብል፣ ኣነ ማዕረ እየ ክብል፣ ኣነ እቲ መሲሕ እየ ክብል ደፍእዎ። ደጋጊሞም ሓተትዎ። ቻለንጅ ገይሮሞ፣ በዲሆሞ። ንሱ ግን ኣይተታለለን። ርእሱ ከልዕል ኢሉ ድንዕ ኣይበለን፣ ኣይፈተነን። ዓቢ መሲሉ መሲሕ ክበሃል ኢሉ ሃቐና ኣብ ልቡ ኣይነበሮን፣ ኣይሃቀነን። ንሱ እቲ መሲሕ ከም ዘይኮነ፣ እቲ መሲሕ ክልዕል፣ ንሱ ግና ክትሕት ከም ዝግባእ እዩ ደጋጊሙን ኣሕሚሙን ዝነገረ። ኣብ ወንጌል ዮሃንስ ምዕራፍ 1 ካብ ጥቕሲ 9 ስጋዕ 27፣ ካብ ጥቕሲ 19 ስጋዕ 27 ዘሎ እንተረኣናዮ፣ ቻለንጅ ክገብርዎ ከለዉ ንዮሃንስ መጥምቕ በቲ ኣብኡ ዝተገልጸ ክብሪ፣ "መሲሕ ዲኻ ወይ መን ኢኻ?" ኢሎም ክሓትዎ ከለዉ፣ ከዘባዝብዎ ከለዉ ኢና ንርኢ። ከምዚ ይብል፣ ኣይሁድ "ንስኻ መን ኢኻ?" ኢሎም ሓተትዎ። ካብ ኢየሩሳሌም ካህናትን ሌዋውያንን ምስ ለኣኹሉ፣ ምስክር ዮሃንስ እዚ እዩ። ንሱ እውን "ኣነስ ክርስቶስ ኣይኮንኩን" ኢሉ ተኣመነ እምበር ኣይከሓደን። ሽዑ ንሳቶም "መን ደኣ ኢኻ? ነቶም ዝለኣኹና ምላሽ ምእንቲ ክንህቦምሲ ብዛዕባ ርእስኻ እንታይ ትብል?" በልዎ። "መን ኢኻ? ብዛዕባ ርእስኻ እንታይ ትብል?" ኣገልገልቲ ኣምላኽ ከምዚ ዓይነት ፈተና ክገጥም ግድን እዩ፣ ንቡር እዩ። "መን ኢኻ ንስኻ? ንስኻ እዚ ኩሉ ሓይሊ እግዚኣብሔር ኣባኻ ዝረአ ዘሎስ መን ኢኻ ንስኻ? ከመይ ዝበልካ ኢኻ?" እናበሉ ይሓትዮም። ክትደናገር ድንግርግር ክብለካ እሞ ብፍላይ ምስ ኣጣቕዑልካ፣ ዋሃ ምስ በሉኻ፣ ከማኻ የለን ምስ በሉኻ፣ ናብ ትዕቢት ክትሽመም፣ ርእስኻ ምስ ኣምላኽ ከተመዓራሪ ትኽእል ኢኻ። ከቢድ እዩ። መን ኢኻ? ብዛዕባ ርእስኻ እንታይ ትብል? በልዎ። ንሱ ኸኣ፣ ኣነስ ከምቲ ነቢይ ኢሳይያስ መገዲ እግዚኣብሔር ኣቕንዑ ዝበሎ፣ ኣብ በረኻ ዝእውጅ ድምፂ እየ በሎም። I'm a voice። ድምፂ እየ፣ ኣነ ዋላ ሓንቲ ነገር ኣይኮንኩን። እቶም ነቢያት ዝበልዎ ቃል ኣባይ ይፍጸም ኣሎ። ኣነ ድምፂ እየ ዝነግር ዘለኹ ኢሉ። እንደገና ኣይሓደግዎን። ከምዚ ኢልዎም ከሎ፣ ኣብ ጥቕሲ 24፣ እቶም ልኡኻት ካብ ፈሪሳውያን ነበሩ እሞ፣ ንሳቶም ከኣ፣ እምበኣርሲ ክርስቶስ ወይ ኤልያስ ወይ እቲ ነቢ ካብ ዘይኮንካስ፣ ንምንታይ ደኣ ተጥምቕ ኣለኻ? ኢሎም ሓተትዎ። They challenged him። ርእሱ ምስቲ መሲህ ክገብር፣ ርእሱ ልዕል ከብል፣ ኣነ ክብል ደፊኦሞ፣ ደፊኦሞ፣ ደፊኦሞ። መን ኢኻ? ኤልያስ ዲኻ? መን ኢኻ? እቲ ነቢ ዲኻ? መን ኢኻ? ክርስቶስ ዲኻ? መን ኢኻ ንስኻ? ከመይ ኢልካ ኸ ተጥምቕ ኣለኻ? ከመይ ኢልካ ትሰብኽ ኣለኻ? መን ኢኻ ንስኻ? ኢሎም ሓተትዎ። ዮሃንስ ድማ ደጊሙ፣ ኣነ ብማይ ኣጥምቕ ኣለኹ፣ ግናኸ ንስኻትኩም ዘይትፈልጥዎ ኣብ ማእከልኩም ደው ኢሉ ኣሎ። እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ። ኣነ ሰራኻ ሳእኑ ንምፍታሕ እኳ ኣይበቅዕን እየ ኢሉ መለሰ። ዘገርም፣ ዘገርም፣ ዘገርም ምላሽ። በቲ ቋንቋ ንዕኦም ብዝርድኦም መን ምዃኑ ነጊርዎም። ሰራኻ ሳእኒ ዝፈትሕ ኣነ ብቑዕ ዘይኮንኩ፣ ካልእ ሲትረፍ ናይ ሳእኑ፣ ናይ ሳንደሉ፣ ናይ ጫምኡ ገመድ ሰራኽ ክፈትሕ እኳ ብቕዓት የብለይን ኢሉ ነጊርዎም። እቲ ዝመጽእ፣ እቲ መሲሕ መን ከም ዝኾነ ኸኣ ነጊርዎም። ቅድመይ ነይሩ እዩ፣ ሕጂ ኸኣ ኣሎ፣ ኣብ ማእከልኩም ኣሎ። ንሱ ዓቢ እዩ፣ ኣነ ንእሽተይ እየ። ሰራኻ ሳእኑ እኳ ክፈትሕ ኣይበቅዕን እየ ኢሉ ነጊርዎም። ንሱ ከም ዘይኮነ እቲ መሲሕ ነጊርዎም። ንሱ ትሑት ከም ዝኾነ፣ ኣዝዩ ዝተሓተ፣ ምስቲ ክብሪ ናይ እቲ መሲሕ ክወዳደር ከሎ ከም ዘይቁጸር፣ ኣብ ቁጽሪ ከም ዘይኣቱ ርእሱ ገይሩ እዩ ኣርእይዎም። ኣብዚ ጽሑፍ ዝበሎ ዮሃንስ፣ ሰራኻ ሳእኑ ንምፍታሕ እኳ ኣይበቅዕን እየ ዝብል ሓረግ ቅርብ ኢልና ክንሪኦ ዘድሊ ሓረግ እዩ። ኣብቲ ዘመንቲ ሰራኻ ሳእኒ ጫማ ካብ እግሪ ዘውፅእ ሰብ፣ እቲ ዝተሓተ ሰብ፣ ናይ ባርያ ባርያ ዝኾነ ሰብ ዝገብሮ ዝነበረ ስራሕ እዩ። ምፍታሕ ሳእኒ ዝገብር ካብ እስራኤላውያን ወፃኢ ዝኾነ ባርያ፣ ባርያ ምዃኑ ኸዓ ካብቶም ባሮት ዝተሓተ ባርያ፣ ናይ ባርያ ባርያ ዝኾነ ዝገብሮ ስራሕ እዩ። ሳእኒ ካብ እግሪ ፈቲሕካ ምውፃእ ኣብቲ ዘመንቲ ከምኡ እዩ ዝግበር ነበረ። ባርያ ናይ ባርያ ባርያ፣ እቲ ዝኸፍአ፣ እቲ ዝተሓተ፣ እቲ ዝተዋረደ ዝገብሮ ስራሕ እዩ ነይሩ። ስለዚ እንታይ ይዛረቦም ከም ዘሎ ነቶም ኣብቲ እዋንቲ ኦድየንስ ዝነበሩ ካብ ፈሪሳውያንን ጸሓፍትን ዝተላእኩ ኣይሁዳውያንን ፕሮሴሌታትን ካልኦት ዓሌታትን ዓቀይቶታትን ኣብቲ ሩባ ዮርዳኖስ ተኣኪቦም ንዮሃንስ ዝሰምዕዎ ዝነበሩ ኩሎም ክዛረብ ከሎ፣ እቲ ቋንቋ ዝብሎ ዘሎ ኣብቲ ዘመኖም ፍሉጥ ርዱእ፣ ሰራኻ ሳእኒ ዝፈትሕ ባርያ ተዋረደ ምዃኑ ይፈልጡ ነይሮም እዮም። ኣነ ኸዓ ኢልዎም፣ ምፍታሕ ሳእኑ፣ እቲ ናይ ባርያ ባርያ ዝበሃል፣ እቲ ዱሎስ ዝበሃል ናይ ባርያ ታሕቲ ባርያ ዝኾነ እኳ ክንድኡ እኳ ኣይከውንን እየ፣ ኣነ ሰራኻ ሳእኑ ክፈትሕ እኳ ኣይበቅዕን እየ ኢሉ ብዛዕባ ትሕትንኡ መን ምዃኑ ትሒቱ፣ ርእሱ ኣትሒቱ እዩ ኣርእይዎም። ናይ ኣዝዩ ዝተሓተ ባርያ ስራሕ ከም ዝነበረ ነቕልበሉ እቲ ስራሕ። ስለዚ ዮሃንስ ነዚ ትርጉም እዚ እናሓሰበ እዩ፣ ኣነ ሰራኽ ሳእኑ ንምፍታሕ እኳ ኣይበቅዕን እየ ዝበለ። ስለዚ ዮሃንስ መጥመቕ፣ ኣነ ምስቲ መሲሕ ክወዳደርሲ ፈጺመ ፈጺመ ኣይክእልን እየ። ከመይሲ ንሱ ኣዝዩ ዓቢ ዓቢ እዩ፣ ኣነ ኸኣ ኣዝየ ንእሽቶ ንእሽቶ እየ ኢሉ እዩ መስኪሩሎም። ዮሃንስ መጥመቕ ኣብ ምድሪ ካብ ዝነበሩ ደቂ ኣዳም ብትሕትንኡ ዝተመስከረሉ ሰብኣይ እዩ። ብትሕትንኡ ዝመስከረሉ ሰብ ጥራይ ዘይኮነ፣ ባዕሉ እቲ ጎይታ ጎይቶት ብዛዕባ ትሕትና ዮሃንስ መስኪሩ ኣሎ። እግዚኣብሔር ንትሑታት የፍቅሮም እዩ። ካብዚኣ ኣብታ ትመጽእ ዘላ ግዜ፣ ካብዛ ቦታ እዚኣ ጀሚርና ክንቅጽል ኢና። ሰዓትና ቁሩብ ሓሊፋ ስለ ዘላ፣ ኣብታ ትመጽእ ብዛዕባ ትሕትና ዮሃንስ ካብዚኣ ጀሚርና ብዛዕባ ትሕትና ቁሩብ ክንዛረብ ኢና። ክብሪ ንኣምላኽ ይኹን። ሓጺር ጸሎት ጸሊና ንኣምላኽ ኣኽቢርና ክንከይድ ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። ሃሌሉያ። ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። በዚ ምሸት እዚ ቃልካ ስለ ዘፍሰስካልና እግዚኣብሔር፣ ምስጢራት ቃልካ ስለ ዝገለጽካልና፣ ብቓልካ ስለ ዝበጻሕካና ነመስግነካ። ጎይታ፣ ነዚ እተነግረ ቃል ኣብ ልቢ ነፍሲ ወከፍ ሰማዕቲ እግዚኣብሔር ክሓድር፣ ከምቲ ኣብ ልሙዕ መሬት እተዘርአ እኽሊ፣ ኣብ ልሙዕ ልቢ፣ ኣብ ተኸፍተ ልቢ፣ ኣብ ዝዓቁር ልቢ፣ 60ን 30ን 100ን ኣብ ዝፈሪ፣ ኣብ ፍረ ዝበጽሕ ኮይኑ እግዚኣብሔር ክሕተም ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና፣ ምሂርካና ኣለኻ፣ ተዛሪብካና ኣለኻ። ከምቶም እዙዛት ውሉድ ሰሚዕና ንቓልካ እሺ ክንብል፣ ንቓልካ ኣሜን ክንብል ርድኣና። ኦ እግዚኣብሔር ኣምላኽና፣ ኩሉ ክብሪ ንኣኻ ይኹን። ተሪፉ ዘሎ ግዜና ኣሕሊፍና ንኣኻ ንበካ። ምሸትና ባርኽ። ካብዚ ወጺእና ክንከይድ ከለና ኣብ መገድና ምሳና ኩን፣ ካብ ዕንቅፋት ሰውረና፣ ብሰላም ንቤትና ምለሰና። ቤትና ኸኣ ቤት ሓጎስ፣ ቤት ምስጋና፣ ቤት ጸሎት፣ ቤት መዝሙር፣ ቤት ሰላም፣ ቤት ዕረፍቲ ግበረልና። እግዚኣብሔር ኣምላኽና፣ ኩሉ ክብሪ ክንበካ ርድኣና። ጸሎትና ስለ ዝሰማዕካ ንባርኸካ ብስም የሱስ። ኣሜን። Thank you, Jesus. እግዚኣብሔር ይባርኽኩም፣ ጸጉ የብዝሓልኩም፣ ሰላሙ ኸኣ ይሃብኩም። እዚ በረኸት እዚ ኣብ ህይወትኩም ንዘላለም ይንበር። ተባረኹ። ኣገልግሎትና ወዲና ኢና። ብሰላም ኪዱ።